ሰላም ሰላም ዝኸበርኩም ተኸታተልቲ ኤርትሪያን ሜድያ ኔትወርክ፣ ከመይ ቀኒኹም? ከም መቐጸልታ ናይቲ በብዝተፈላለዩ እዋናት ዝተፈላለዩ ኣጋይሽን ኣብ ዝተፈላለዩ ኩርናዓትን ሒዝናልኩም ንመጽእ፣ ንሎሚ እውን ኣብ ፍልይ ዝበለ ኩርናዕ ኢና ሒዝናልኩም መጺና ዘለና። ናይ ሎሚ ጋሻና፣ ብኸመይ ፍልይ ዝበለ ዝብለኩም ዘለኹ፣ ኣብ ጉዕዞ ታሪኽ ህዝባዊ ግንባር ኣብ መደበር ታዕሊም ቀጣን ናይ መጀመርያ ዓላሚት ደቂ ተባዕትዮ፣ ናይ ደቂ ተባዕትዮ ናይ መጀመርያ ዓላሚት ጓል ኣንስተይቲ ሒዘልኩም መጽየ ዘለኹ። ምሉእ ስማን ምሉእ ድሕረ ባይታኣን ባዕላ ክትምውሰልና እያ። ብቐጥታ ናብኣ ክብለኩም፣ ጋሻና እንቋዕ ደሓን መጻኺ ፈለማ። እንቋዕ ደሓን ጸናሕኩም። እስከ ፈለማ ንተኸታተልቲ ኤርትሪያን ሜድያ ኔትወርክ ድሕረ ባይታኺ ክትላለይዮም። መድህን ተኽለ ገብረገርግሽ እየ ዝበሃል ብቐንዱ ሽመይ። ኣብ ዓድና ዓዲ በዛሓንስ ተወሊደ። ካብ ዓዲ በዛሓንስ ከኣ 86 ንሜዳ ወጽየ ማለት እዩ። ሕጂ ድሕሪ ባይታይ ዝመስል። ጽቡቕ መድህን፣ ድሕሪኡ ዝቐጸለ ጉዕዞ ህይወትኪ ከ እንታይ ይመስል? 86 ወጽየ ንሳሕል ወሪደ ማለት እዩ። ክወርድ ከለኹ ንእሽቶ እየ ነይረ፣ ጓል 12 ልክዕ። ቅድሚ ሕጂ እውን ጠቒሰያ ነይረ እየ። ሕጂ ክንወርድ ከለና ማለት ካብቲ ድወጻኹሉ፣ ኣነ ክወጽእ ከለኹ ብሃገራዊ ጻውዒት እንድየ ወጽየ። ብሃገራዊ ጻውዒት ምስ ሓፍተይ ዘቢብ ተኽለ ትበሃል ምዕባይ ሓፍተይ፣ ጓል ሓፍተይ እውን መርዓት ሕጽኖት ኣልጋነሽ ተስፋማርያም ትበሃል፣ ደቂ ሓወቦታተይ ኮታስ ሓደ መኣዲ ሙሉእ ኢና ብሓንሳብ ወጺና ትዋጻጻና ማለት እዩ። ሕጂ ኣነ ኣዝየ ንእሽተይ ስለ ዝነበርኩ ዮናስ፣ እንድዒ ሓደ ለይቲ ከድና፣ ቤን ከይደ እውን ብዙሕ ሕጂ ኣይዝክሮን እየ። ሓቂ ሓሽ ኣበይ ዓሪፍና እውን ኣይዝክሮን እየ። ብዝኾነ እታ ለይቲ ምስ ተጓዓዝና፣ እታ ንግሆ መሬት ምስ ወግሐ፣ ሽዓ ኣብተን ጽዑናት ኣግማል፣ እተን ኣግማል ስንቂ ናይ ተጋደልቲ ይሽከማ እየን። ስንቂ ድዩ ንብረት ድዩ ተሸኪመን እየ ዝኸዳ። ኣብ ልዕሊ እታ እተጻዕነት ንብረት ኣብኣ ተሰቒለ ነዛ ማይ ብራሾ ማይ ሽኮር በጽቢጾም ንዓ እንዳጠበብኩ ሳሕል ወሪደ ማለት እዩ። ሕጂ ክወጽእ ከለኹ ከምዚ ኢለ እየ ወጽየ፣ ኣዋጻጽኣይ ማለት እዩ። ደሓር ናበይ ቀጺልኪ? ደሓር በቃ ዒላ ኣቦ ንመጀመርታ ንሕና ኢና ተዓሊምናሉ። ሓድሽ ታዕሊም ኣብ በዓል ዓራግ፣ ካልእ ካልእ እዩ ነይሩ ኮታ። ንመጀመርታ ንሕና ዒላ ኣቦ ንሕና ኢና ተዓሊምናሉ፣ ኣነ ዝወጸኹሉ ማለት እዩ። ሕጂ ኣብቲ ግዜ እቲ ከምዚ ድብለካ ምስቲ ንእሽተይ ምንባረይ ምስ ሓፍተይ እየ ወጽየ። እታ ጓል ሓፍተይ እውን፣ ናይ ፍቓድ ኣምላኽ ኮይኑ ብዝኾነ ኣይበጽሐትን ኣብ ሳሕል፣ ኣብ መገዲ ብሕማም ተሰዊኣ። ሕጂ እዚ መስዋእቲ እዚ ኣነ ሕጂ ድሕሪ ናጽነት እየ ዝፈልጦ። ቅድሚ ናጽነት ኣይፈልጥን እየ። ንምንታይ? ኣብቲ ጉዕዞ ምስአን ኣይተጓዓዝኩን። እሰን ብእግረን እየን ከይደን። ኣነ ግን ብገመል እየ ከይደ። ብገመል እየ ሳሕል በጺሐ ማለት እዩ። ሕጂ ኣብቲ ታዕሊም ከምዚ ዝብለካ እታ ሓፍተይ ምዕባየይ፣ ሓደ ብሱላት ኣይኮናን፣ ነቲ ገድሊ ንቑሓት ኣይኮናን። ኩሉ ኩሉ እቲ ዕድመ ኣሎ ቦትኡ ማለት እዩ። መስዋእቲ ናይታ ጓል ሓፍተይ ከኣ ኣብ መገዲ ኣብ ቅድሚ ዓይና እያ ተሰዊኣ፣ ሓሚማ ተሸኪሞማ እንዳኸዱ ምስ ተሰውአት፣ በቃ ጫሕጫሕ እንዳበሉ ነታ ባሬላ ሒዞም ምስ መጹሲ፣ ሽዑ እያ ትፈልጦ እቲ እሳ ከም ተሰውአት ማለት እዩ፣ እታ ሓፍተይ ማለት እዩ፣ ምዕባይ ሓፍተይ። ሕጂ ነዚ ስለ ትፈልጥ፣ ብድሕሪት ናታ መስዋእቲ ፈሊጣ ኣላ። በቲ ኸኣ ንሕና ክልቴና ወጺና ኣለና ካብ ገዛ። ዋላ ሓንቲ እውን ኣፍልጦ ነቲ ገድሊ የለን። ሕጂ ብጣዕሚ ክስታይ ነይርና በቃ። ብፍላይ እታ ዓባይ ኣነ ቁሩብ ምስቲ ዕድመ ግዲ ኮይኑ ደሓን እየ። ንምንታይ ንበኪ? ንምንታይ ትበኺ? ኩሉ ሰብ እንዲሞ ከክልተ ወጺኡ። ኩሉ ሰብ እንዲ ሰሰለስተ ወጺኡ ይብላ ነይረ ኣነ ሕጂ ካብኣ ዝንእስ ከለኹ። እሳ ግን ከላይ መስዋእቲ ናይታ ጓል ሓፍተይ ስለ ትፈልጥ ብጣዕሚ እያ ትበኪ ነይራ። በቃ ተሓደሽቲ ከለና ኣብ ሳሕል ማለት እዩ። ሕጂ ምስ ከምኡ ንዓይ ንቤት ትምህርቲ ሰውራ ክወስዱኒ ብዙሖም ተጋዲሎም። ትንስኤው ሃይለ ሕጂ ተሰዊኡ ኣሎ ምሽክናይ። መንግስተ ሰማይ ኣዋርሶ። ኣቦይ ነይሩ ንዓይ። ፖለቲካ መምህርና እዩ ነይሩ እቲ ግዜ እቲ። ብዙሕ ተቓሊሶም በቃ ቤት ትምህርቲ ሰውራ ክወስዱኒ። ከምዚ ድለካ ምስታ ሓፍተይ ግን ንኸይንፈላለ ለይትን ቀትርን ብፍላይ እታ ሓፍተይ በኽያ። ኣነ ሕሉፍ ሓሊፈስ ከምዚ ዓበይቲ ግራብ ነይርዎ። እቲ ዒላ ኣቡ ደይርስዓኒ። ኣብቲ ላዕሊ ይድይብ ነይረ ከይወስዱኒ ክሕባእ። ከምዚ ሃበየ ነይረኒ ደቃ ስለ ዝነበርኩ ላዕሊ ደይብ ኣብኣ ሕባእ። ደልዮም ደልዮም ኣብተን ተዓለምቲ መጺኦም ፈትሾም ምስ ሰኣኑኒ መጨረሽታ ረኽቡኒ። ኢሂ ክኸይድ ኣይደልን እየ። በቃ ካብ ዘይብ ሓፍተይ ክፍለ ኣይደልን እየ። እሳ ኸኣ ኣነ ኸኣ ካብኣ ክፍለ ኣይደልን እየ። ከምዚ እዩ ነይሩ እቲ ህይወት። ደሓር ግደፍወን በቃ ግደፍወን እዞም ቆልዑ ይረኣያ። ክሳብ ደለዋ ከማን ብሓደ ተዓለማ ግደፍወን ተባሂሉ ከምዚ ድብለካ ብሓንሳብ ኣብ ዒላ ኣቡ ተዓሊምና ማለት እዩ። ሕጂ ኣብቲ ታዕሊም ግን እንድዒ ተውህቦ እየ ክብሎ ድኽእል ኣነ። ወታደራውስ ምሻሎ ክዕልሙናን ወፅየ ክደግማን ንዓይ ሲምፕል እዩ ነይሩ። በቃ ወላ ሓንቲ ይፅግመንን ነይሩ ብታዕሊም። ከምዚ ክብድ በለ ስራሕ፣ ርሑቕ ጉዕዞ ገለመለ ተኾይኑ ሓቂ ሓይሽ ዳርጋ እንዳሓንቀቑ እዮም ንዓይ ዓሊሞምኒ። ደብረሲና ዝበሃል መራሕ መስርዕ እዩ ነይሩ። ደብረሲና ከም ኣቦ እዩ በቃ ንዓይ። በቃ ወይ ማይ ተሃሪሙ ወይ ገለ ወይ ገለ ኣብቲ ህይወተይ እንዲ ኣብቲ ታዕሊም በቃ ግድን ንዓይ ክኣልየኒ ኣለዎ። ኣብታ ገዝኡ እዩ ድሓብኣኒ። ጸውዓ እታ ቆልዓ ምጽኣ፣ ንመድህን ጸውዓ ኢሉ ኣብታ ገዝኡ ኮፍ ኣቢሉ ሽዑ ነተን ካልኦት ኣሊ። ሕጂ ከምዚ ህጻን እንዳሓንቀቑ ሓደ ደብረሲና ማለት እዩ ብቐንዱ መርሓ መስርዐይ። ካልኣይቲ ኸኣ ክርስዓ ዘይደሊ ወይ ከኣ ክዝክራ ዝደሊ ናይ ብሓቂ ኩሉ ግዜ ኸኣ ኣልጋነሽ በራኺ ምሳይ ዝተዓለመት ጓል ደቀምሓረ ካብ ደቀምሓረ ድወጸት እያ። ኣልጋነሽ በራኺ ገረምባዕ እያ ትበሃል ሳጓኣ። ንሳ ኸኣ ከም ኣደይ በቃ ባዕላ ነብሰይ ትሓጽበኒ፣ ባዕላ ጨጉረይ ትሓጽበኒ፣ ፕሮቲን ወዲ ፕሮቲን ሰሪቓ ተብልዓኒ ገለ ምሻሎ። ብኸምኡ እየ ተዓሊመ። ኣብታ ወተሃደራዊ ግን ሓቂ ሓይሽ ንፍዕቲ እየ ነይረ ማለት እዩ። ከም ዝመስል ድሕሪ ባይታይ። ናይ መጀመርያ መርሓ መስርዐይ ደብረሲና እዩ ነይሩ። ብተዓሊም ከለኹ ክዕለም ከለኹ ትብሉ ጸኒሕሞ መድህን። ደብረሲና ሕጂ ብህይወት ይህሉ ዶ? ኣሎ። ኣበይ ይርከብ ሕጂ? ኣሎ፣ ሳዋ ኣሎ። ክሳብ ሕጂ ብሳዋ ኣሎ? ክሳብ ሕጂ ሳዋ እንዳ ሓፈሻዊ ኣሎ። ካብ ህይወት ተዓሊም ኣየልገሰን? ማለትሲ ማሕበር ስለ ዘለና ናይቲ ኣሃዱ ማሕበር ሕመረት ዝበሃል ኣለና ናይ ክፍሊ ታዕሊም። ሕጂ ኣብ ዓመት ትግበር በዓል ስለ ዘላ መራኸቢ ምስቲ ኣባል ኣብኣ ኩሉ ግዜ ንራኸብ ኢና። ቁሩብ ናይ ሽዑ ህይወት ዝክርዎ ዶ ሽዑ ክትራኸቡ ከለኹም? ንዝክሮ ኩሉ ግዜ ብሓንሳብ ክንራኸብ ከለና ሓንሳብ ንስዕስዕ። ንበዓል ቤተይ ነዛ ጓለይ ብጉቡእ ሓዛ፣ ከመይ ኣለኺ፣ ከመይ ይሕዘኪ ኣሎ እንዳበለ ይጨርቕ ምሻሎ። ከም ኣቦይ ክሳብ ሕጂሲ ጽቡቕ ክስታይ ኣለና ማለት እዩ። ኣሎ ክሳብ ሕጂ ኣሎ። መድህን ሽዑ ኣብ ንኡስ ዕድመ እንከለኺ ኢኺ ኣብ መደበር ተዓሊም ኣቲኺ፣ ተዓሊምኪ ዛዚምኪ። ምስ ወዳእኪ ተዓሊም ናበይ ኣበልኪ ሽዑ? ታዕሊም ከምዚ ድብለካ ተወዲኡ። ካብ ቤት ትምህርቲ ሰውራ በዚ ምኽንያት ተሪፈ ማለት እዩ ተዓሊመ። ምስ ተዓለምኩ ኣብቲ ታዕሊም ኩሉ ግዜ ኣባል ታዕሊም ከተትርፎ ከለኻ፣ ማለት መሪጽካ ኢኻ ተትርፎ። ኣባል ታዕሊም ቀሊል ኣይኮነን። ብኹሉ ነገር ብቑዕ ክኸውን ኣለዎ። ወተሃደራዊ ዲስፕሊን፣ ፊዚካል እውን ብቕዓት፣ ነዚ ኩሉ ደማልኤ ኮይኑ እንዲኻ ትመርጾ ነቲ ተዓላማይ። እዚ ሕጂ መዓስ ድየ ዝፈልጦ ኣነ ባዕለይ ዓላሚት ምስ ኮንኩ ማለት እዩ። ብኸምኡ ምኽንያት ክትዕልም ትኽእል እያ ኢሎም ኣትሪፎምኒ ማለት እዩ። ምስ ተረፍና እንደገና ን3 ወርሒ ኮርስ ንወስድ ኢና፣ ናይ ዓለምቲ፣ ናይ ኣሰልጠንቲ ማለት እዩ። ናይ ዓለምቲ 3 ወርሒ ኮርስ ወሲድና፣ ድሕሪ 3 ወርሒ ታዕሊም ሽዑ ኩላህና እቶም ኣባላት ተባሂልና ዝተረፍና ማለት እዩ። ነቲ ኮርስ ምስ ወዳእና ንሓስታ ዝኸይድ፣ ዒላቡ ዝተርፍ፣ ንቐጣን ዝኸይድ ፋሕ ኢልና ማለት እዩ። ሕጂ ኣነ ካብቶም ንሓስታ ዝኸድኩ እየ። ምስቲ ዕድመ ግን ከም ዝድለካ ንእሽተይ ስለ ዝነበርኩ ተኺለ ናብ ቤት ጽሕፈት ምስ ደበሳይ ግደ ነይረ ማለት እዩ። ኣብ ቤት ጽሕፈት። ምስ ደበሳይ ግደ። ኣበይ ኢኺ ተዓሊምኪ መድህን? ኣብ ዒላቡ። ዒላቡ ኢኺ ተዓሊምኪ። እወ። ድሕሪኡ ምስ ደበሳይ ግደ ክንደይ ጸኒሕኪ? ምስ ደበሳይ ግደ 86 መወዳእታ እንዲና ተወዚዕና፣ 87ን 88 2 ዓመት ምስ ደበሳይ ገይረ ማለት እዩ። ምስ ደበሳይ ኣብቲ ቤት ጽሕፈት ኮይነ፣ እቶም ንእስ ድበልና ብሓንሳብ እንዳተማሃርና ኣካዳሚ እታ ቤት ጽሕፈት ነይረ። ሕጂ ታዕሊም ድሕሪ 88 እዩ ዝጅምር። ድሕሪ ኩነታት ናደው ብሓጺሩ። ድሕሪ ናደው ኢኺ ጀሚርኪ ምዕላም? ድሕሪ ናደው፣ እወ፣ ማለትሲ ድሕሪ ናደው እየ ጀሚረ ካብ ቤት ጽሕፈት ክሳብ ናደው ኣብ ቤት ጽሕፈት እየ ነይረ። ሽዑ ናይ መውጻእኹም ግን ኣነ ኣይቅበሎን ነይረ። ሓቂ ክነግረካ ዮናስ፣ ነይራትኒ ድፈትዋ መሓዛይ ኣላ ክሳብ ሕጂ ብሓንሳብ ልዕሊ 30 ዓመት ጌርና ኣለና። ኣልማዝ ክፍሎም ትበሃል ኣላ መሓዛይ፣ ድፈትዋ ዘ ቤስት መሓዛይ ማለት እዩ። ኣብኣ እያ ጸኒሓትኒ ኣብታ ቤት ጽሕፈት። ካብኣ ኸኣ ቀዲማሃኒ ወጽያ ንሳ ንስራሕ ማለት እዩ። ንሳ ኦፕሬተር ተማሂራ ናይቲ ኣሃዱ ኦፕሬተር ኮይና ስራሕ ጀሚራ። ኣነ ኸኣ ኣብኣ ተሪፈ። ሕጂ እቲ ምትራፍ ኩሉ ግዜ ኣይትደልዮን ኢኻ፣ ኣይትቕበሎን ኢኻ። ብዝኾነ፣ ድሕሪ 88 በቃ ከዕገርግር ጀሚረ። ደበሳይ እንታይ ማለት እዩ እዚ ኣብዚ ቤት ጽሕፈት ምህላው ሕጂ እንታይ ማለት፣ ኣነ ተጋዳሊት ድየ ሕጂ? ከምኡ ብሎ ነይረ እንዲ ይርስዓኒ። ተጋዳሊት ድዩ ድሕሰብ ሕጂ እዚ ዋላ እንታይ? ንምንታይ ኣትሪፍኩምኒ? ማለት ክዕልም ተኾይነ ንምንታይ ዘይዕልም? ወይ ከዓ እንድሕር ንክዕልም ብቕዕቲ ዘይኮንኩ ከዓ ደይወፅእ ከም ዘቢብ ሓፍተይ። ዘቢብ ሕጂ እንዳ 52 እያ ከይዳ። ምዕባይ ሓፍተይ ማለት እዩ። እታ ምሳይ ዝተዓለመት። ከምኡ እየ ድብሎ ነይረ ንደበሳይ። እሞ ንኢስክ እንዲ ክብለኒ፣ ደሓን ይብሎ ከዓ ኣነ። ደሓን ክፍትን። ከምዛ ድብለካ ይፈትና ተባሂልና ሽዑ ልክዕ ድሕሪ ኩነታት ናደው ካብ ከሰላ ብብዝሒ ተዓለምቲ ወፂኦም። ንኣብነት ክጠቕሰልካ ፋሲል ተስፋይ ትፈልጥዎ ኢኹም ተዋሳኣይ። ኣሚነ ወዲ ሻውሽ በዚኦም እየ ምዕላም ጀሚረ ኣነ። እዚ ባዕልኺ ዓሊምክዮም? እወ፣ ባዕለይ ዓሊመዮም። ብኦም ምዕላም ጀሚረ። እሶም ብብዝሒ ሽዑኡ ካብ በዓል ሱዳን ብጣዕሚ እዮም ወፂኦም ተዓለምቲ ብብዝሒ። ሽዑ እስኪ ትፈትን ተባሂልና ኣነን ካልኣይተይ ነይርሃኒ እያ። ክዕልም ከለኹ፣ ክጅምር ከለኹ ኣነን ጽጋሃና ተወልደ ብርሃን ጓዕጓዕ ትበሃል መሓዛይ፣ ሕጂ ዓዲ እንግሊዝ ኣላ፣ ክልቴና ኢና ኣብቲ ኣሃዱ ንጅምር ንመጀመርታ ማለት እዩ። ሕጂ እሳ ወርሒ እውን ኣይጸንሐትን፣ ካብኡ ተሳሒባ ሎጂስቲክ ትኣቱ። ተመሊሳ። ተመሊሳ ሎጂስቲክ። ኣነ በቃ ከምዛ ድብለካ ድሕሪ 88 ተዓለምቲ ምስ ሓዝኩ፣ በቃ ወጋሕታ ኮይኑ ክሳብ ናጽነት ካብ ተዓለምቲ ካብ ኣወዳት ተፈልየ ኣይፈልጥን እየ ማለት እዩ። 4 ዓመት ኮይኑ ማለት እዩ። ብ4 ዓመተይ ናጽነት ኮይኑ ማለት እዩ። ዝኸበርኩምን ዝኸበርክንን ተኸታተልቲ ኤርትሪያን ሜድያ ኔትወርክ፣ ኣብ ታሪኽ ናይ ህዝባዊ ግንባር ኣብ መደበር ተዓሊም ናይ ቀጣን ካብተን ናይ መጀመርያ ደቂ ኣንስትዮ ንደቂ ተባዕትዮ ክዕልማ ዝጀመራ ጋሻ ኢና ኣዳሊናልኩም ዘለና። ከም ዝተከታተልዋ ዘለኹም መድህን ተኽለ ገብረ ገርጊሽ። መድህን ተኽለ፣ ሽዑ እሞ ድማ ብናይ ደቂ ኣንስትዮ ከይጀመርክስ ዱብ ኢልኪ ብናይ ደቂ ተባዕትዮ ምዕላም ጀሚርኪ። ኣይከበደክን እቲ ህይወት ምዕላም? ኣይከበደን። እንታይ እሞ ለውጢ ኣለዎ? ንዓይ ከም መድህን ማለት እየ። ንደቂ ኣንስትዮ ምዕላም፣ ንደቂ ተባዕትዮ ምዕላም፣ ብቐንዱ ንስኻ እንድሕር ብቑዕ ኮንካ ክትዕልምሲ ዘሰይም እዩ ማለት እየ። ንእሽተይ ኢኺ፣ ካባኺ ዝዓብዩ ኣለዉ። መሊኦም፣ ካባይ እሞ ብምሉኦም። ኣብቲ ግዜ እቲ ኣነ ጓል 14 እየ እኳ ጀሚረ። ድሕር ርኢኻዮ፣ 86 ጓል 12 ተወፅየ፣ 88 ከዓ ጀሚረ፣ ድሕሪ 2 ዓመት ማለት እዩ። ስለዚ ሲ ኩሎም እንዳ ዓበይቲ ዝበሃል ከመይ ድዩ መሲልካ፣ ካብ 18 ንላዕሊ ድዕለሙሉ ደቂ ተባዕትዮ ማለት እዩ። ስለዚ ብዕድመ እሞ ኩሎም እዮም ካባይ ዝዓብዩ። ግን እቲ እንድዒ ፊዚካሊ ብዙሕ ከምዚ ጽቡቕ ነይሩ፣ ነብሰይ ቀልጢፈ እየ መስለኒ ጎቢዘ። ዋላ ሓንቲ ደሓር እንታይ ድዩ ትርድኢት፣ ንስኻ ኩሉ ግዜ እቲ ተጋዳላይ ዝገብሮ ምሻሎ ንዑ እንዲኻ ትርኢ፣ እቲ ምሳኻ ዝተሰለፈ፣ እቲ ቅድሜኻ ዘሎ ትሪኦ ዘለኻ፣ እቲ ገድሊ ባዕሉ መሃሪ እዩ። ከመይ እሞ ክብለካ ዮናስ፣ ማለት ምስቲ ዋጻጻይ ሕጂ ክገልጾ ተኾይነ ኣነ ንባዕለይ ከማን ይገርመኒ። ቀልጢፍካ ካብኡ ግን ትቕየር። ገለ ኣላ ኣብኣ ሲ ብነብሱ መሃሪ እቲ ሃዋህው ናይ ብልቢ እየ ኣነ ሕጂ ሓስቦ ከለኹ ማለት እዩ። ሕጂ ኣነ ከመይ ኢለ ማዕረ እቶም ዝሰርሑ ዘለዉ ክሰርሕ እኽእል ጥራይ ስለ ዘሎ ኣብቲ ርእሰይ ብዛዕባ ዕድመይ ኣየገድሰንን እዩ፣ ጓል ምዃነይ ከኣ ኣየገድሰንን እዩ። ከመይ ኢለ ብቑዕቲ ኮይነ ነቲ ስራሕ ይምክቶ፣ በቃ እሰይ ኣብ ርእሰይ ደላ። ስለዚ ኣነ ተሓጒሰ እየ በቃ ምስ ሓዝኩሲ ብጣዕሚ እዩ ደስ ኢሉኒ። ማዕረ እቶም መሳርሕተይ እንድሕር ጎየ ኣበርኪተ በቃ ተጋዳሊት ምዃነይ ኣረጋጊጸ ኣለኹ። ከምኡ ንዓይ እቲ ርድኢት ኣብቲ ሰዓት እቲ ማለት እየ። ከምኡ እንዳልካ ከኣ ኣብ ተመክሮ ከኣ ኩሉ ነገር እንዳመለኽካዮ እንዳኸኣልካዮ ኢኻ ትኸይድ። እቶም ተዓለምቲ ኩሎም ብዕድመ ካባኺ ዝተዓጻጸፉ ክንሶም ኣይትሓፍርዮምን፣ ገለ ኣይትስከፍን ነርኪ? ኣብ ቅድሚኦም ወጺኺ ክትዕልምዮም፣ ሰልፊ ክትመርሕዮም፣ ጉዕዞ እግሪ ክትወስድዮም፣ ኩሉ ነገር ኣይከብደክን ነይሩ? እንድዒ ኣነ ሕጂ ክሓስቦ ከለኹ ከምዚ ድብለካ ህርፋን ይመስለኒ ነይርኒ። እንድዒ ካብቲ ቤት ጽሕፈት ክወጽእ ጥራይ እንድየ ዝደሊ ነይረ። ምኽንያቱስ ከምቲ ኩሉ ሰብ ዝሰርሖ ገለ ነገር ናትካ ስራሕ ክትሕዝ ኢኻ ትደሊ። ሕጂ ከመይ ኢለ ይኽእሎ ግዲ ኮይኑ ኣብቲ ርእሰይ ደሎ ንዓይ ዋላ ሓንቲ ኣብኦም ገለ ድረኣየካ ኣሎ ቁሩብ ማለትሲ ሓደ ተዓላማይ ክበሃል ከሎስ ካብ ሙሉእ ኩርናዓት ኤርትራ እዩ ዝወጽእ። ብሃገራዊ ጻውዒት ዝወጽእ ኣሎ ከምዚ ናተይ ማለት እዩ። ብድልየት ዝወጽእ ኣሎ። ነቲ ገድሊ ጽቡቕ ገይሩ ዝፈልጦ ማለት ሓፈሽ ዱያት ዝነበረ፣ ፈዳይን ዝነበረ፣ ኩሉ ነቲ ገድሊሲ ጽቡቕ ገይሩ ዝፈልጦ ኣለዉ። ዓበይቲ ዝወጹ፣ ካብ ደገ ኣለዉ ዝወጹ፣ ካብ ደገ መሊኦም ድመጹና ነይሮም። ሕጂ ከምዚ እቲ ተዓላማይ ማለት እየ። ሕጂ ከምዚ ድብለካ እቲ ንኣብነት ካብ ሃገረሰብ ድመጸ ጭው ድበለሲ ዋላ ሓንቲ ኣብ ደቂ ኣንስትዮ ብጀካ ሰንኪታ ቆልዑታ ከተዕቢ እምበር ካልእ ክትገብር ዘይትኽእል ድርድኦምሲ ብዙሓት ድወጹ ኣለዉ ማለት እየ። ሕጂ ብከምኦምሲ ሓደ እቲ ዕድመ ከምዚ ትብሎ ዘለኻ ንእሽተይ እየ፣ ደቐቕ ድበልኩ እየ፣ ኣብቲ ትሕቲኦም ምስ ኣተኹስ ኣይረአን እየ። በቲ ኸኣ ጓል ኣንስተይቲ እየ ከም ዝብሎ። ሕጂ እቲ ርድኢት ናቶም ንዓይ ዋላ ሓንቲ፣ ንዓይ ዋላ ሓንቲ ይስምዓንን እዩ። ኣብኦም ግን ኣብቲ ገጾም ትርዳእ ኢኻ። ማለትሲ ትዕቢት ከርእዩኻ ደልዩ፣ ትዕንን ይብሉልካ ገለ ገለ። እቲ ካብ ገዛ ዝመጸ ትምክሕታዊ ኣካይዳ ዝነበረ። እሱ ስለ ዘሎ ኣብቲ ርእሶም ጌና ከምዚ ድብለካ ካብ ብዙሕ ዝመጸሲ ጌና ኣብቲ ሓንቲ ቁራዕ ኣትዩ ሓደ ርድኢት ክሳብ ድሕዝ ግድን ኢኻ ብዙሕ ነገር ክትርኢ። ንስኻ ግን ብግብሪ እንድሕር ተረጋግጸሉ ኾንካ ኩሉ ሰብ ክገርመካ ኣነ ንክስታይ ደይኮነ ኣብ ሓንጊሮም ንኸዶ ከማን ኣይጸልኡን እዮም ነይሮም። ን2 ወርሒ ንወርሒ ገለ ቁሩብ ክስታይ ይገብሩ እዮም። ደሓር ግን ምስኦም ትጎዪ፣ ባዕልኻ መሪሕካዮም ኢኻ ትጎዪ፣ ባዕልኻ መሪሕካዮም ዕንጨይቲ ትወፍር። ኩሉ ኮታ እቲ ማሕበራዊ ናብራ ዝበሃልሲ ምስኦም ኢኻ ትንቀሳቐስ፣ ትሽከም ምስኦም፣ ኣብ ምኹዓት ትሳተፍ፣ ኣብ ገለ ትሳተፍ እንድሕር ኮንካ ካባኻ እዮም ድመሃሩ ማለት እዩ። እኳ ደኣ ንዓይ ምስ ረኣዩ ብዙሓት ኣብ መስመሮም ዝኣትዉ ነይሮም እዮም። ሕጂ ክሓስቦ ከለኹ፣ እሳ ከማን ከምዚ፣ ዋ፣ ንምዃኑ ጓል ድያ? ኖ፣ ኖ፣ እዚኣ ናይ ጓል ኣይኮነትን፣ ገለ ነገር ኣለዋ ማለት እዩ። ኣነ ወላ ሓንቲ ብለይን ጓል እየ፣ ጽርይቲ ጓል። ግን ክገብሮ ከም ድኽእል ግን ክትኣምኑ ኣለኩም እየ ድብሎም ነይረ። እወ፣ እወ። ሕጅስ ቀጽሊ። ሕጂሲ እቲ ታዕሊምሲ ከምዚ እዩ እብለካ ዮናስ፣ ማለትሲ፣ እንድዒ እቲ ናተይ ድሌት ግዲ ኮይኑ ንዓይ ኣይጸገመንን፣ በቃ ወላ ሓንቲ ኣይጸገመንን፣ ኣብ ምዕላም ኣይጽግመንን እዩ። እንድሕር ብቑዕ ኾንካሲ እንታይ እሞኒ፣ ሕጂ ክትሓፍር ተኾንካ እኮ ነቲ ስራሕ ደይደለኻዮ ተጸኒሕካ ወይ ገለ ነገር። ኣነ ግን መዓስ እየ ወጽየ ልክዕ ከምቶም መሳቶይ ድሰርሕ ወይ ከምቶም ዓበይቲ እያታተይ ኣሕዋተይ ድሰርሕ ክብል ርድኢት ስለ ዝጸንሓኒ ግዲ ኮይኑ፣ ኣነ ተዓለምቲ ምስ ሓዝኩ ወላ ሓንቲ ጸገም ዝበሃል ኣብ ብውልቀይ ወላ ሓንቲ ነገር ኣየጸገመንን ንዓይ ማለት እዩ። ኣብቶም ተዓለምቲ ኸኣ ከምዚ ድብለካ እዩ፣ ክሳብ ደለሉኻ ገለገለ ትርኢ ኢኻ ብዙሕ ነገር፣ ግን ተጠንቅቖ፣ ትነግሮ፣ ትምዕዶ፣ ትመኽሮ። ኣብ ገሊኡ ኸኣ ስጉምቲ ምውሳድ ከኣ ኣሎ። ድሕር ካባኻ ፈሎ ዝኸይድ ኮይኑሲ፣ ጓል እያ ኢሉ እንድሕር ንዓይ ጥሒስኒ ክኸይድ ዝኽእል ኮይኑሲ፣ ኣነ ኸኣ ሕግታት ኣለኒ፣ እቲ ወተሃደራዊ ቀይዲ ኣሎ። ብኡ ተቢለ ኸኣ ነቲ ሰብ መምርሒታት ትወስድ ኢኻ ማለት እዩ። ሕጂ ብዙሕ ጸገም ኣይነበረንን ንዓይ ማለት እዩ። መድህን ተኽለ፣ ብሰባት ኣጠያይቐ ሰሚዐዮ ከም ዘለውን፣ መድህን ተኽለ እትው ካብ ትብል ሒዛ ናብቲ ቃልሲ ሓያል ናይ ምቑላብ ሓይሊ ዝነበራ ጓል ኣንስተይቲ እያ። ብኸምኡ ምስ ረኣይዋ ኣብዚ ኣሚኖም እዮም ድማ ብንእስነታ ዓላሚት ክትከውን እሞ ድማ ናብ ደቂ ተባዕትዮ ወዚዖማ ዝብል ሰሚዐ ኣለኹ። ማዕረ ክንደይ ናይ ምቑላብ ሓይሊ ነይርኪ? ዘዝርኣኽዮ ናይ ምቑላብ ብልክዕ ድማ ናይ ምትግባር ክእለት ነይርኪ ይበሃል። ከመይ እዚ? እወ፣ ኣነ እኮ እታ ብልጫ ናተይ ከኣ ድገልጻ ንሳ ኮይና እያ ትስምዓኒ ንዓይ ማለት እየ። ኣብቲ ግዜ እቲሲ ከምዚ እንድዒ ፋቮሮ ድየ ክብሎ፣ እቲ መጀመርታ ክዕለም ከለኹስ ከምዛ ድብለካ ምስ ሓፍተይ ንኸይንፈላለ እሞ ኸኣ እቲ ብስለት የለን። ብፍላይ እታ ሓፍተይሲ እንታይ እሞ ብገረወኛ ነቢዓ ክብለካ ክእል እየ፣ ዘይብ ሓፍተይ ሕጂ ተሰዊኣ እያ። ሕጂ ዳርጋ ይረኣያ እስኪ ግደፍወን ኢሎም እዮም በቃ ገዲፎምና። በዓል ጀማል መሓመድ ድበሃል ኣሎ ኣባልና ሽዑ ተቐበሉኒ ንዓይ። ወዲ ተኽለ ሓፊስ ንብሎ ሕጂ እውን ምሳና ኣሎ ኣብዚ ባህልን ስፖርትን ቦርቦሬላ ኣሎ ናህና እንዳ ማእከል ስልጠና ማለት እዩ። ጀማል ክሎ ድዩ? ጀማል ከኣ ኣሎ እንዳ ሕጂ ከምዚ ብጣዕሚ እዮም ንዓይስ ከምዚ ቆልዓ ሓቂ ሓሽ ክስታይ እዮም ድገብሩኒ ነይሮም። በቃ ይተዓለማ ግደፍወን በቃ ኢለ ኣብቲ መጀመርታ። ሕጂ ንዓይ ግን ኣብቲ እንድዒ ተውህቦ እዩ። እንታይ እሞ ሕጂ ክገልጾ ተኾይነ ኣነ ካብ ዓዲ እየ ወፅየ፣ ካብ ዓዲ በዛሕንስ ካብ ጽልማ እየ ወፅየ። ግን እቲ ታዕሊም ግን ዮናስ ወፂኦም ኩሉ ግዜ ክትመሃራ ከለኻ ትመሃር፣ ብክልሰ ሓሳብ ትመሃር፣ ደሓር ከኣ ብግብሪ እቶም ኣባላት እቶም ዓለምትኻ እዮም ዘርእዩኻ። ወፂኦም ኣብ ቅድሚኻ ኩላ የርእዩኻ። ኣነ እመነኒ ሽዓ ወፅየ ኩላ እየ ዝደግማ ነይረ። እታ ዘረኣዩና ሽዓን ሽዓን ኩላ ይደግማ። እሱ ጥራይ ደይኮነ ዋላ እዚ ደርፍታት ናይ ሻዕብያ ገለ መለ ሕጂ ኣነ ኩሉ ፈልጦ ምሸት ዕልም ውዒለ ተዓለምቲ ተሽክል ምስ ኣተዉ ቅድሚ ምድቃሶም ከማን እዚ ናይ ደርፍታት ናይ ሜዳ ክምህሮም እየ ደምስ ነይረ። ንተዓለምቲ? ንተዓለምቲ። ሕጂ እንድዒ ምስቲ ዕድመ ኢኻ መስለኒ እቲ ሕፍረት ከኣ ኣይነበረን። ሕጂ ሓስቦ ከለኹሲ እንታይ እሞ ኣይሓፍርን እየ። ዕልም ትውዕል ንኣብነት ንኮ ኢኻ ትስእ ኩሉ ግዜ ብታዕሊምሲ ሰዓት 5 ኢኻ ትስእ። 5 ተሲእኻ መጀመርታ ትገብራ ስጉምቲ እንዳ ሽንቲ ኢኻ ትወስዶም ተዓለምቲ። እንዳ ሽንቲ ወሲድካ ናይ 40 ደቂቕ ድያ ናይ 20 ደቂቕ ምሸኑ ድሕሪ 20 ደቂቕ ፊስካ ምስ ሃረምካ ብሓጺሩ ጉዩ ተዓላማይ ጎዩ ኣብ ቅድሚኻ ክስራዕ ክኽእል ኣለዎ። ድሕሪኡ ትጎይ ጎይ ንዓሪት ትገብር ትጎይ ትሃልኽ ገለመለ ድሓር ከኣ ጠጠው ኢልካ ከኣ ምንቅስቓስ ከኣ ትገብር። እዚ ኩሉ ሕጂስ ምስኦም ባዕለይ እየ ድሳተፎ ባዕለይ እየ ደስርሖም። ነዚ ወዲእኻ ቁርሲ ትኸይድ። ድሕሪ ቁርሲ ሽዑ ኩሉ ግዜ ፕሮግራም ወጽእ እንድዩ። ኣብ ታዕሊምሲ ወተሃደራዊ ፕሮግራም መዓልታዊ እዩ ዝወጽእ። ብኡ ኢኻ ተቐይድካ ትኸይድ ማለት እዩ ኣብቲ ስራሕ። ሕጂ ፖለቲካ ድዩ ደለዎም፣ ወተሃደራዊ ትምህርቲ ድዩ ደለዎም፣ ወይ ከኣ ሜዳ ሰልፊ ወጺኻ ዲኻ ሰልፊ ክትዕልም በቲ ፕሮግራም ኢኻ ትቕየድ ማለት እየ። ሕጂ ከምዚ ጌርካ ኢኻ እቲ ታዕሊም ክስታይ ትገብር ማለት እዩ። መድህን ተኽለ፣ ካብ ጉዕዞ ምዕላም፣ ብፍላይ ኣብቲ ናይ ደቂ ተባዕትዮ ስለ ነዕልል ዘለና፣ ኣብ ቀጣን ናይ ቅድሚ ናጽነት፣ ካብ ዓይኒ ሕልናኺ ዘይሃሱ ዝኽርታት እንታይ ወስ ትብልሎም ተኸታተልቲ ኤርትርያ ሜድያ ኔትወርክ? ዘይሕከኹ ዝኽርታት ምስ ህይወት ተዓሊምን ምስቶም ኣብኡ ዘጋጥሙኺ ተዓለምትን ምስ ናይ መጀመርያ ዝነቕሐን ዘይነቕሐን፣ ኩሉ ዝሳተፎ ናይ ተዓሊም ህይወት ዘይርስዖ ዝኽርታት እንታይ ኣሎ? እንታይ እሞ፣ ኣነ እኳ ብፍሉይ ዝገልጾ ነገር የለን እንዲ ሓቂ ሓይሽ ኣብቲ ታዕሊም። ታዕሊም ብዙሕ ንዓይ እቲ ዝኽሪ ገለ ብፍሉይ ትብሎሲ ገለ ነገር እንተጋጠመካ፣ ወይ ከም ክብደት ትሪኦ ወይ ከዓ ገለ እንዲኻ ክትዛረብ ትኽእል። እቲ ኣነ ብዙሕ ኣብ ከምዚ ሓቂ ሓይሽ ኣብ ታዕሊም እዚ ጋጢምኒ ክብሎ ድኽእል ወይ ከዓ እዚ ከቢድኒ ክብሎ ድኽእል ወላ ሓንቲ የለን። ከምዚ ድብለካ ኣብቶም ተዓለምቲ ገለ ገለ ማለት ከም ጓል ኣንስተይቲ ምሽ ኣሎ። ክንምለሳ ኢና ጽንሑ። ዝኸበርኩም ተኸታተልቲ ኤርትርያ ሚድያ ኔትወርክ፣ ባዕላ ከተምጻ እንዲ ሓሲበ ነይረ መድህን። ኣጠይቐ ግን ብዙሕ ነገራት ረኺበ ስለ ዘለኹ፣ መድህን ተኽለ ጎቦ ጎቦ እንዲ ክትብልያ ዘለኺ እዛ ጉዳይ፣ ናይ መጀመርያ እውን ክበሃል ዝከኣል ወይ እውን ከምዚ ዘገርመካ ወይ ዘስደምመካ ነገር እንታይ ኣጋጢምክ ነይሩ? ዓላሚት እናሃለኽሲ ካብ ተዓለምትስ ሓደ ካብኣቶም ሲ ሕቶ ፍቕሪ ኣጋጢምክ ነይሩ። እዚኣ ሰሚዐያ ኣለኹ፣ ከመይ ክትገልጽሎም ተኸታተልቲ ኤርትራ? ከም ዘላታ ግለጽያ። እንታይ? እሞ ድማ ካብ ተዓላማይ ሕቶ ፍቕሪ ኣብ ተዓሊም እናሃለዉ ከመይ እዚ? ኣነ ክመሃር ከለኹ ሲ፣ ኣነ ማለት ሲ ኣብ ገድሊ ክመሃሮ ከለኹ ንዝምድና ድምልከት እንድሕር ኮይኑ እንታይ ኢኻ ትመሃር ዮናስ? ኣብቲ ንሕና እቲ ገድሊ ምስ ተመሓየሸ እንዲና ተሰሊፍና፣ ንዓና ብዙሕ ነገር ተመሓይሹ ጸኒሕና እዩ። ዋላ እቲ ዝምድና ከማን ተፈቒዱ ጸኒሕና፣ ቅድሚኡ ነበረን። በቲ ታሪኽ ንተማሃርናዮ ማለት እየ። ሕጂ ትመሃር ከለኻ ተጋዳላይ ኮንካ ኣትሊስት 2 ዓመት ምስ ኣገልገልካ፣ ምስ ተጋደልካ፣ እሞ ኸዓ ንዓኻ ድመስል ኣብ ከባቢኻ ክህሉ ኣለዎ ገለ ማለት ሲ ክንዲ ሰብ እንድሕር ኮንካ ነቲ ሰውራ ምስ ፈለጥካዮ ንዓኻ ድመስል ኣለሊኻ ገለ ኢኻ ክትዛመድ ደለካ እዩ እቲ ኣነ ድፈልጦ። ሕጂ እቲ ናይ ተዓለምቲ ፍሉይ ኮይኑ ንዓይ ደርዳእንስ ገና ካብ ተዓለምትስ ኣይወፅን። ገና ኣነ ምህሮም ኣለኹ፣ ዓላሚቶም እየ። እወ። ሕጂ፣ እወ፣ ሰለስተ ሰብ እዮም ንዓይ። ኣብዘን 4 ዓመት ሰለስተ ሰብ ኣጋጢሞምኒ። ደሓን ሽሞም ኣይጥቀስኒ፣ ደሓን ኣየድልኒ። እቶም ክልተ ኖርማል ደፊሮም እውን ኣብ ገጸይ ክዛረቡን ይከኣሉን። ካብ ተዓለምቲ እዮም ኩሎም? ካብ ተዓለምቲ እዮም። እቲ ደብዳቤ ይጽሕፍዎ ኣብቲ ትርኣሰይ፣ ማለት ናይ ኣባል ገዛ ኣላትካ እንድያ፣ እንተ ኣጉዶ ድያ፣ እንተ ድኾነት ኣላትካ፣ ኣብቲ ትርኣስ የእትውዎ። ኣነ ኸዓ ሪኣ ኣቢለ፣ ይርዳእካ እዩ እውን መን ምዃኑ ገለስ ይርዳእካ እዩ፣ ግን ከተሰክፎም ኣይትደልን ኢኻ። ከምዚ ዘይተረዳእካ ኮንካ ኣንብብ ኣቢልካ ቀዲድካዮ ስሒቐ ስቕ እየ ድብል። ሓደ ግን፣ ሓደ ቁሩብ ትርር ድበለ እሱ ደሓን። ናቱ እሞ ኣግሂድካ እንዲ፣ ግን ሽዑ ኩሉ ምስጢር እዩ ነይሩ። ማለት ሲ እንደ ኣነ ሕጂ ዝዛረበሉ ኣለኹ እምበር፣ ዋላ ነቶም መዳቕስተይ፣ መሳርሕተይ፣ መጓይተይ፣ ተጋደልቲ እውን ኣይነገርኮምን። ኣነ ባዕለይ ጥራይ እየ ድምልሰሉ ነይረ። ማለት ሲ ብጣዕሚ እዩ ደሸግረኒ ነይሩ። ብጣዕሚ። ንጎን ምሸትን ስኽፍታ ዝበሃል የብሉን። ይመጽእ ገዛኻ ከምዛ ገለ ዝደልየካ መምህር ኢሉ ይመጽእ። በቃ ከምዚ፣ ዋእ። እስኻ ተዓላማይ ናተይ ኢኻ። ኣነ ተምሃራይ ምዃንካ፣ ተዓላማይ ምዃንካ እንድየ ትፈልጥ። ቅኑዕ ኣይኮነን፣ ትጋገ ኢኻ ደለኻ። ግን ኣብ ካልእ ከይተባጻሕና ውሒጥናዮ ጥራይ ስቕ ንበል ጥራይ እየ ድብሎ ኣነ። ከምዚኢታት ደሸግሩኻ ኣለዉ። መወዳእታ ግን በቃ በል ክትቐስን ንዓኻ ክንገር ኣይግባእን ነይሩ፣ ግን ኣነ ኣለኒ ሰብኣይ ኢለ እየ ሽዑ። ክኸደልኪ ስለ ደልየ። እንታይ ደኣ እሞ ኣለኒ በዓልቲ ሓዳር እየ፣ ንዓኻ ኣድላይነት የብሉን ኢለ እየ ስቂጠ ጸኒሐ። ሕጂ ግን ሰብኣይ ኣለኒ። ስለዚ በቃ በዚ በል ዕጾ ኢልና ከምዚኢታት፣ ገለ ድርቕ ድበሉ ሓደ ሓደ የጋጥሙኻ እዮም። መምለሲ ገጽ ኢኺ እምበር ክሳብ ሽዑ እውን ኣይተዛመድክን? ኣይተዛመድኩን። ኣብ ቀጣን እንዲ 89 ኣይተዛመድኩን ነይረ ኣነ ሽዑ። እዚ ኩሉ ተዓላማይኪ ከምኡ ክገብረኪ ከሎ፣ ከም ዓላሚት መጠን ውስኺ፣ ማለት ደፊርኒ ኢልኩን ዕትብ ኢልኪ ገለ ኣይፈራራሕክዮን? የፈራርሐ እየ፣ የፈራርሐ እየ። ክኣስረካ እየ ኢለ እየ። ስለምንታይ ተተባሂሉ ብልቢ እየ ክኣስረካ እየ ኢለ እየ። ምኽንያቱ ስለምንታይ ተተባሂለ ከዓ ኩሉ እዚ ምስጢርካ ማለትሲ ምስ ኩሉ ኣይትዛረብን ኢኻ። ሕጂ ተዓላሚ ኣይፈልጥን እዩ። እቶም ኣባላትና ከዓ ኣነ ስለ ዘይነገርኩም ኣይፈልጡን እዮም። እንድሕር ደኣ ኣብ ከምኡ በጺሕና ግን እቶም ሓለፍተይ ክፈልጡ እዮም ግድን። ምኽንያቱስ ስለምንታይ ትቕጽዕ ኣለኻ ነቲ ልዕለይ ደሎ ከረድኦ ክኽእል ኣለኒ። ስለዚ ዲስፕሊን ግበር፣ ስነ ስርዓት ግበር። ቀጻሊ እየ ከምኡ ድብሎ። ፍልይ ዝበለ እዩ ግን ከም ገለ ከመይ እሞ ሕጂ ክገልጾ ኣይክእልን እየ ዮናስ። ከም ገለ ዓይነት ሰብ እዩ ነይሩ። ብዝኾነ፣ ብኸምዚ ተፋላሊና። እቶም ክልተ ግን ዋላ ሓንቲ ኣብቲ ምውዝዖም እየ ከማን ደብዳቤ ጽሒፎም ከምዚ ኣብቲ ትርኣስካ ገለ እትዎ ይቐዶ፣ ይእትዎ ይቐዶ። በቃ ደፊሮም ማለትሲ ተዓለምቲ ስለ ዝኾኑ እንድዮም ደኣ ኣብ ገጸይ ደፊሮም ክዛረቡ እንደይከኣሉ እምበር ተጋዳላይ ደኣ ክሓተካ ክእል ትምልሰሉ ወዲኡ ኣሎ። መድህን ተኽለ፣ እዚ ትብልዮ ዝጸናሕኺ ካብ ተዓለምትኺ እዩ። ብዘይካ እዚ እውን ካብቶም ምሳኺ ዝነበሩ ኣባላት ድዮም ካብ ከባቢኺ ዝነበሩ ተጋደልቲ እውን ካብ ገለገለ ሕቶ ፍቕሪ፣ ሕቶ ዝምድና ቀርበልኪ ነይሩ። ደሓር ግን ናብቲ ናይ መወዳእታ ምሳኺ እውን ክሳብ ሕጂ ዘሎ መጻምድትኺ ከይድኩም። እስከ ብዛዕባ እዚ እውን ኣዕልልና፣ ካብቶም ኣብኡ ዝነበሩ፣ ካብ ዝቐርብ ዝነበረ፣ ምስ ገሬ እውን ሽዑ ብኸመይ ኢኹም ናብቲ ናይ መወዳእታ ክሳይ በጺሕኩም፣ ናብቲ ናይ ፍቕርን ክሳብ ሕጂ እውን ዝቐጸልኩም ኣብ ውላድ ዝበጻሕኩም፣ ኣብዚ ኣቲኹም ቁሩብ ኣብቲ ስድራ ቤታዊ እስከ ከተዕልልና። እዋ፣ እንታይ እሞ እንደ ክስታይ እንድዩ ዮናስ፣ ኣብ ገድልሲ ከምዚ ድብለካ እቲ ዝምድና ንኹሉ ተጋዳላይ ተፈቒድሉ እዩ። ተረዲኻኒ? ሕጂ ኣይሕተትን እየ ነይረ ክብለካ ክሕስወካ ኣይኮንኩን። ክሕተት ከኣ ግድን እዩ። ንምንታይ ተልካኒ፣ ሓደ ደቂ ኣንስትዮ ውሑዳት ኢና። ንዓይ ኣነ ከም መድህን ኣብታ እንዳ ታዕሊም እንዳ ዓበይቲ ተሪፈ፣ ተዓለምቲ ክሕዝ ከለኹሲ፣ ድሕረን ስዒበናን እንድየን፣ ዋላ እንዳ ዓበይቲ ዓለምቲ እኮ ብድሕረይ መጽየን እየን። እዋ። በዓል ንግስቲ ተስፋይ፣ ልኡላ ገብረሂወት፣ ዘይብ ገብረሂወት ድበሃላ ኣለዋ ከማን ሕጂ መሓዙተይ እየን ኩለን። ድሕሪ ኣለና ብሓንሳብ ድሕረይ ድመጻ እንዳ ዓበይቲ ማለት እዩ። ግን ምስቲ ቁጽሪ ደቂ ተባዕትዮ እንድሕር ደቂ ኣንስትዮ ክንርኢ ኮይና፣ ንሕና ኣዚና ውሑዳት ኢና። እተን ኣብኣ ዝጸንሓና ሓካይም ከኣ ዳርጋ ኩለን ንዓይ ተዛሚደን እየን ጸኒሕና ንፍቲ ሰዓት እቲ። ሕጂሲ፣ ኣነ ሕጂ ቅድሚ እዚ ናታተን ምስዓበን እዘን ዓለምቲ ደቂ ኣንስትዮሲ፣ ኣብ መንጎ 4,000 5,000 ኣወዳት ሓንቲ ጓል እየ ኣነ ደለኹ። ሕጂ ክትሕተትሲ ግድን እዩ እምበር ከኣ። ኩሉ ሰብ እዩ ዝሓተካ፣ ኩሎም ኣባላትና መን እሞ እንደ ካብ ዘይሓተት ኣንታ ግደፎ በጃኹም እዚ የበልዎ። ጉዕዞ ታሪኽ ስለ ዝኾነ እዚ ጽቡቕ እዩ። ቅመማት ናይ ህይወት እዩ እኮ። ብዝኾነ ደሓን እቲ ሕቶን መልስን ኣሎ። ኖርማሊ ክሓቱኻ ከኣ ትጽበዮም ኢኻ፣ ንመን እሞ ክሓቱ? ንስኻ ከኣ ክሳብ ፍቓደኛ ደይኮንካ መልሲ ምሃብ እዩ። መወዳእትኡ ከኣ እግዚኣብሔር ናትካ ዝበሎ ኢኻ ትወድቕ ዮናስ። ንገሬ ከኣ ናቱ ኮይነ ማለት እዩ። ራይሞክ በጺሕዎ። ራይሞክ ጥራሕ ድዩ ዋላ ጥራሕ እውን ይብለኪ ነይሩ ካብቶም ኩሎም ሓተቲ? እዋይ። ክስታይ እንድዩ። ኣነ ሕጂ ምስቲ ዝነበርኩዎ እቲ ዕድመይ ድዩ እቲ ደረጃ ድዩ I don't know። ብዙሕ ፍቕሪ ከም ዝርድኣኒ እዩ ነይሩ ክብለካ ኣይክእልን እየ። ሕጂ ዶ ክሕሱ ኮይነ? ግን ዋላ እዚ እውን ሓደ ንባዕሉ ጸቕጢ ገብረልካ እንድዩ። ብብዝሒ ከምኡታት ገለስኒ ትጸልኦ ኢኻ። ሕጂ ነይሮም ኣባላትና የማእዝኑኻ እዮም፣ ከምዚ ይሕሸኪ፣ ሕማቕ ከይትወድቂ፣ ንዓኺ ድኸውን፣ ክኾነኒ እዩ ትብልዮ ገለ ሲ ናትኪ ተሓዝኪ ክብረትኪ ይሕሎ ገለ መለ ከምዚኢታት ኢሎም ክስታይ ዝገብሩኻ ደይሓሰብካዮ ዋላ ሲ ምሽ ኣሎ ከምኡ ከም ትጥምት ይገብሩኻ ማለት እዩ። ሕጂ ኣነ ነዚ በዓል ቤተይ ናይ ብልቢ እብለካ ኣለኹ። ብኸምኡ ደይኮነሲ ኔርና ካልኦት ፊተውራሪ እውን ነይሮም ምሳይ ንኣሽቱ፣ በዓል ዓብዱ ዝበሃሉ መብራህቶም፣ በዓል ንጉሰ፣ ኩሎም እዚኦም ደቂ ኮርሰይ ንኣሽቱ ዝነበርና ሽዑ ማለት እዩ። ከም ኣቦና ይኣልየና ነይሩ። ከምዚ ወላዲኻ ምሽ ኣሎ። ኣካዳሚ፣ ሕጂ ኣነ ኣካዳሚ ሲ እንታይ እሞ ሳልሳይ ራብዓይ ገለመለ ነቶም ተዓለምቲ መምሃራን ኮይኖም ዝነበሩ እሞ ክዕለሙ ዝመጹ ንዖም መሃሩኒ እንዳበልኩ ገለ ዳርጋ ጻዕሪ ፈቱ እየ ካብ ቀደመይ ማለት እየ። ሕጂ ኣብ ከምኡ ሕግዘኒ፣ ጥራዝ ካብ ገለ ለሚኑ ምጽኣለይ፣ ፒሮ ንፍዕቲ እያ እዛ ቆልዓ እንዳበለ እዚ በዓል ቤተይ ማለት እየ። ከምኡታት እንዳገበረ ብዙሕ ትፈትዎ ምሽ ኣሎ ተቕርቦ ሰብ ትኣምነሉ ገለ ከምኡታት ኢና ነይርና እምበር ኣነ እሱ ምናልባሽ ድጠጅኦ ነይሩ ኸውን። ከይተዛመደ ሕጂስ ይሕንቀቕ ነይሩ። እወ፣ ከምኡ ትፈትዎ ኸዓ ምሽ ኣሎ ቀሪቡ ኩሉ ነገር ድተሓጋገዘካ ዘብለካ ድኣልየካ ዓይነት ከምኡ እዩ ነይሩ እዚ በዓል ቤተይ። ጽቡቕ ምቅርራብ ነይርና ማለት እዩ። ዋጋስ ኣሕሊፉ ጸኒሑ፣ እንጀርኡስ ኣብሲሉ እዩ ጸኒሑ ቀዲሙ። ብዝኾነ ካብቲ ህይወት ፍቕርን ጉዕዞ ፍቕርን ውጽእ ክንብል ሕጂ እውን ምስኣ ተኣሳሰር ግን እንታይ ሰሚዐ ኣለኹ ኣብቲ እዋን እቲ፣ መድህን ተኽለ ኣዝዩ ተባሃጊ ቁመና እውን ከም ዝነበረኪ፣ ቅጥን ዝበልኪ ምልምል ከምዚ ሕጂ ረጎድኪ ነርኪ ከምኡ ከም ዝነበረኪ እውን ሓበሬታ ኣለና። ብዝኾነ ግን ካብ ናይ ደቂ ተባዕትዮ ወጻኢ ኸ ኣብ ናይ ደቂ ኣንስትዮ መደብር ተዓሊም ኣቲኺ ተዓሊምኪ ትፈልጢ ዶ? ቅድሚ ናጽነት ማለት እዩ። ኖ፣ ቅድሚ ናጽነት ኣነ ጓል ሒዘ ኣይፈልጥን እየ። ደቂ ኣንስትዮ ዋላ መሳርሕተይ እውን ከም ዝብለካ ድሒረን ዘን ድመጻ እንዳ ዓበይቲ እሰን ነይረን። ሕጂ ተዓለምቲ ብዝሒ ኣለና እንድዩ። እወ። ፋሕ ኢኻ ትብል። እንታይ እሞ ኣርባዕተ ዲና ሰለስተ ኢና በጺሕና ማለት እዩ። ብድሕረይሲ ልኡላ፣ ንግስቲ ተስፋይ፣ ዘይብ ገብረሂወት እየን መጺአን ዓለምቲ ኮይነን ማለት እዩ። ምሳይ ኣርባዕተ ኮይንና። ሕጂ ንሕና ፋሕ ኢና ንብል። ኣብ ሓንቲ ሓይሊ ትሕዝን ኢኻ። ሕጂ ከም ስለ ዝኾነሲ ኩሉ ግዜ መሳርሕትኻን ኩሉ ነገር ምሳኻ ህይወቶም ኩሉስ ደቂ ተባዕትዮ እዮም ማለት እየ። ሕጂ ከምዚኢታት እዩ ነይሩ እቲ ህይወት ክብለካ ክእል ዮናስ። መድህን ተኽለ፣ እዞም ኩሎም ደቂ ተባዕትዮ ኣብ ቀጣን ትዕልሞም ነበርኩም ብብዝሒ፣ ዓሊምኩም ዓሊምኩም ናቲ ዝነበረ ግንባራት ኢኹም ተፋንዎም ነይርኩም። በብግዚኡ ድማ ካባኹም ዘዝወፅኦም ንመስዋእትን ንስንክልናን ነቲ ድፋዓትን ዝዋፈሩ ነበሩ እሞ እንታይ ዓይነት ስምዒታት ዝስምዓኩም ነይሩ? ከምኡ እንዳፋንኹም ገሊኦም እውን ናይ መስዋእቲ ታሪክ፣ ናይ መስዋእቲ ዛንታ፣ ናይ መስዋእቲ ዜና ክሰምዑሎም ከለኹም ኣብ ውሽጥኹም ዝወርድ ዝነበረ ስምዒታት እንታይ ይመስል? ሎሚ ምልስ ኢልክ ዝክርዮ ከለኹ። ክስታይ እንዲ እሞ ዮናስ፣ ማለት ሲ ንዓኻ ደስ ይድብለካ። ንምንታይ ደስ መስዋእቶም ዶ ይኮነ ደስ ድብለካ ሲ? እሳ ከም ዝድበልኩኻ ተዓላማይ ካበይ ካበይ እዩ ተጠርኒፉ ድመፅእ? ታዕሊም ማለት ዝኸበደ እንድዩ። ታዕሊም ሕመረት ናይቲ ውድብ እዩ፣ ሕመረት ናይቲ ሰውራ ማለት እየ። ታዕሊም ማለት ሲ መሰረት ናይቲ ሰውራ ዝነበረ ገድሊ ማለት እዩ። ምክንያቱ ኣፈልፋሊ ሓይሊ እዩ። ብታዕሊም ዘይሓለፈ ተጋዳላይ ክትብሎ መቸስ ኣሸጋሪ እዩ። ምክንያቱ ታዕሊም ኣዝዩ ረቂቕ እዩ። ብጣዕሚ ሕግታቱ ተሪር እዩ። ካበየናይ ከም ዝብልካ ካብ ብዙሕ ኩርናዓት ብዙሕ ዓይነት ተዓላማይ ዝመፀካ። ሕጂ ብምሉእ እቲ ወላ ሓንቲ ዘይፈልጥ ነበረ ተዓላማይ ሲ ፖለቲካዊ ብቕዓት ድዩ፣ ወተሃደራዊ ብቕዓት ድዩ፣ ፊዚካሊ ምንቅስቓስ ንባዕሉ ብጣዕሚ ኢኻ ነቲ ሰብ ኣብ ሓደ ርድኢት ከም ዝርዳእ ኢኻ ጌርካ ተውፅኦ ማለት እየ። ንምንታይ ኢኻ ከምኡ ትገብር ዘለኻ ከዓ ፅባሕ ንጎ ኣብ ኩሉ ኩርናዓት ናይቲ ሰውራ ተመዲቡ ማለት ሲ ኣብቲ ከድምዓሉ እዩ ዝኽእል ቦታ ተባሂሉ እቲ ሰብ ፋሕ ኢሉ ተመዲቡ ከድምዕ ከሎ ኣብ ግንባር ከይዱ ተረጋሪጉ። ምክንያቱ ንግንባር ክተውፅእ ከለኻስ ፊት ንፊት ንፀላኢ ተዛቢጡ ክዋደቕ ኢኻ ትሰዶ ዘለኻ። ግድን እዩ መስዋእቲ ክህሉ፣ ግድን እዩ ስንክልና ክህሉ። ስማዓካ እዩ ከም ሰብ ብፃይካ ደኣ እሞ ሕሰቦ እንደኒ ክስቶ ተሰዊኡ ተጋዳላይ ግን ኩሉ ግዜ ንውሽጢ እዩ ዝነብዕ። ከተርእዮ ኣይትደልን ኢኻ እምበር ስማዓካን ፈረቓን እምበር። ግን ከዓ በቲ ሓደ ሸነኽ ከዓ ትሕጎስ ከዓ ማዕረ ክንደይ ብቑዓት ጌርካ ንኩሉ ነገር ክገጥሙ ከም ዝኽእሉ ጌርካ ኣውፂእኻዮም ከዓ ካልኣይ ከዓ ንዓኻ ከዓ ዓብዪ ሓበን እዩ ዝስማዓካ ማለት እየ። እምበር ከም ሰብ ስማዓካ ተኾይኑ ዶ ይስማዓካ ደኣ? ናቶም ስንክልና፣ ናቶም መስዋእቲ፣ ክስቶ ተሰዊኡ፣ ክስቶ ከምዚ ኮይኑ ሃዲሙ ኣይበሉኻ እምበር ተሰዊኡ ክትብል ከለኻ ስማዓካ በቲ ሓደ ሸነኽ ከዓ ጅግንነቶም ከዓ የኹርዓካ ማለት እየ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወፃእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ዝኸበርኩም ተኸታተልቲ ኤርትርያ ሜድያ ኔትወርክ፣ መድህን ተኽለ እዛ ትርእይዋ ዘለኹም ክሳብ ሕጂ እውን ኣብቲ ስሩዕ መሳርዕ፣ ኣብቲ ስሙር መሳርዕ ሓይልታት ምክልኻል እያ ትርከብ ዘላ። ከማንሲ ደሓን በቲ ሲቪላዊ ኣከዳድና ተኸዲን ክምጽእ ስለ ዝበልናዮ እምበር፣ እቲ ኩሉ ኩለንትና ኣብቲ ናይ ተዓሊም ህይወት ትለብሶ ምስ ቆቢዑ ዝሓወሰ እያ ጌራ ክትመጽእ ሓሲባ ነይራ። ብዝኾነ ግን መለሳ ክኸውን ኢልና ኢና። ከምዚ ትርእይዋ ዘለኹም ሲቪል ትመስል ሕጂ እምበር ኣብ ኦያ ዘላ ክሳብ ሕጂ። መድህን ተኽለ፣ ክሳብ መዓስ ኢኺ ኣብ መደበር ተዓሊም ጸኒሕኺ? ቅድሚ ናጽነት ማለት እየ። ክሳብ ወጋሕታ፣ በቃ፣ 88 ተዓለምቲ ሒዘ ክሳብ ወጋሕታ እዞም ድሕሪ ናጽነት ዝወጹ ኣብ ናቕፋ ክሳብ ሽዓ ይዕልም ነይረ ማለት እዩ። ልክዕ ዕለተ ናጽነት ኣበይ ኮንኪ ተበሲርክያ? ዒን ተኽሊ ዝበሃል ቦታ ከባቢ ሽዕብ እዩ። ካብ ኣፍዓበት ናብኡ ከይድና ነይርና ሽዑ ታዕሊም ቦታ ክንቅይር ኢልና። ኣብኣ እንዳዓለምኩ ከለኹ ሽዓ ናጽነት ኮይና። እንደገና ድሕሪ ናጽነት ነፍዓበት ተመሊስና። ናይ ድሕሪ ናጽነት ህይወት ከመይ ትጀሚርክዮ? ድሕሪ ናጽነት ከም ዝብለካ፣ ንመትከል ወደይ ነብሰ ጾር ኮይነ ማለት እዩ። በኹሪ ወደይ 92 ከዓ ሓሪሰ። እዚ ወደይ 92 ወርሒ 1 ኣብ ገዛ እየ ተመርዕያ፣ ኣብ ስድራይ። እዋ። ኣብ ስድራይ ኢና ተመርዒና። ኣብ ሜዳስ ዳ መርዓ እውን ኣይረኣኹን ኣነ። ናይ ተጋደልቲ ማለት ሲ ነይሩ እንዲ ኣነ ከለኹ፣ ግን ኣነ ኣብኡ ይበጻሕኩን ነይረ፣ ኣየጋጠመንን ከዓ፣ ኣይረኣኹን እውን። ሕጂ ኣብ ስድራ እየ ተመርዕየ ማለት እዩ። ድሕሪ 2 ዓመት መትከል ወደይ ንመትከል ሓራስ ከለኹ ከዓ፣ 94 ከዓኒ ዳግማይ ንሳዋ ምውራድ ኮይኑ፣ ሃገራዊ ኣገልግሎት ተጀሚሩ። 94 ሕጂ ብምሉኡ ኣባል ታዕሊም ፋሕ ኢሉ ዝነበረ ኣብ ኣሃዱታት ብወረጦ እዩ ተኣርዩ። ምኽንያቱ እቲ ታዕሊም ክጅምር ተኾይኑ እቲ ኣባል ታዕሊም ክሰሓብ ኣለዎ። ኣነ ከዓ ሓንቲ ካብኦም ከዓ ካብ ኣስመራ ውረዲ ተባሂለ ነዚ ወደይ ኣብ ስድራ ገዲፈ እየ ወሪደ። ወዲ ክንደይ ዓመት ገዲፍኪ? ወዲ 2 ዓመት ገዲፈ እየ። 94 ሕጂ ሳዋ ምስ ወረድኩ፣ ኣነ ከም ቀደም ኣወዳት ክዕልም ኢለ እየ ወሪደ። ግን ደቂ ኣንስትዮ እውን ወሪደን ነይረን። ንደቂ ኣንስትዮ ኸዓ ደቂ ኣንስትዮ ብደቂ ኣንስትዮ እዩ ነይሩ እቲ ዕላማ። ስለዚ ደቂ ኣንስትዮ ክትሕዝ ተባሂለ እምበር ኣነ ኣወዳት ሕሹኒ ኢላ ከማን ሕጂ ዶ ክሕሱ ንምንታይ ምስኦም እየ ለሚደ ቅድሚኡ ዓሊመ ኣይፈልጥን እየ ደቂ ኣንስትዮ። ደሓር ኣዋልድ ሒዘ ኣዋልድ ከዓ ኣዝየን ዝበለፃ ኮይነን ረኺበየን ማለት እዩ። ቀዳማይ ዙርያ እወ። ክሳብ ክንደይ ዓሊምኪ? ቀዳይ ዙርያ ጥራይ ዓሊመ። ኣብቲ ባህሪ ናይ ምዕላም ህይወት ካብ ናይ ደቂ ተባዕትዮ ጀሚርኪ ድሓር ናብ ደቂ ኣንስትዮ ድሕሪ ናጽነት ከይድኪ እንታይ ባህሪ ምልውዋጥ ርኢኺ? ኣብ ናይ ደቂ ተባዕትዮ ዘሎ ባህሪ ንደቂ ኣንስትዮ ናብቲ ዓለምቲ እንታይ ናይ ምንባብ ባህሪ ትርኢ ነይርኪ? ዋላ ሓንቲ። ኣነ ሕጂ ከይኣተኽዎ ከለኹ ከምዚ ፍልልይ ዘለዎ ኮይኑ ይስምዓኒ ነይሩ። ንምንታይ እንታይ ሕጂ እቲ ኣነ ንዓይ ዝርድኣኒ ዝነበረ ሓቂ ሓሽቲ ኣነ ምስቶም ኣወዳት ምዕባይ ዳርጋ ናቶም ባህሪ እየ ሒዘ ክብለካ ክእል። ከምዚ ምሽካም ኣይጽግመኒ፣ ምኹዓት፣ ገለመለ፣ ምጉያይ፣ እቲ ጉያ ደሓን ዋላ ሓንቲ ጸገም ኣይነበረንን ማለት እየ። ሕጂ ምስ ከምኡ እዚአን ደቂ ኣንስትዮ እየን፣ ኣነ እውን ጓል ኣንስተይቲ እንደ ከምአን፣ ግን ከምዚ ድብለካ ኣነ ሕጂ ካብአን ሓደ ብንእሽተይ ምስኦም ዓብየ፣ ምስቶም ኣወዳት እንዳጎየኹ ገለመለ ማለት እዩ። እዚአን ግን ኩለን ደቂ ኣንስትዮ እየን፣ እሞ ከዓ ካብ ኣስመራ እየን ወፂአን ብምሉአን ካብ ከተማ። ሕጂ ምስ ከምኡስ ክንረዳዳእስ ንኽእል ዶ ንኸውን? ገለ ከምኡስ ክፍታ ነይርኒ። ናይ ብሓቂ ግን ጃህራ ደይኮነ ዮናስ፣ ናይ ብሓቂ እየን ብቑዓት ቀዳይ ዙርያ ነይረን። ብቑዓት ብሱላት እየን። ኩለን ዜግነት ወፂአን ዝነበራ እየን። ኩለን 12 ኮምፕሊት እየን። ዋላ ብዕድሚአን ፊዚካሊ ገለ ብሱላት ምሽ ኣሎ። ናይ ብሓቂ እየን ደስ ኢለናኒ ኣነ ከምቲ ልዕሊ እተጸበኽዎ ኮይነን ጸኒሐናኒ ማለት እዩ። ብዕድመ እውን ንስኺ እሰን ከዓ ፈትየናኒ ማለት ሕጂ ኣነሲ ምስ ኣወዳት ምሽ ነይረ ኣዋልድ ክሕዝ ከለኹ ከም ዝብለካ ዋላ እሰንሲ ከመይ ይቕበላ ንኾና ትብል ኢኻ። ሕጂ ኣነ ድሒረ እየ ኣትየ ኣደ ቆልዓ ስለ ዝነበርኩ ከምዚ ድብለካ ዕለት 1 ድየን ገለ እሰን ጀሚረን ኣነ ኸዓ ኣብ 8 መዓልቲ ኣብ ሰሙነ እንድየ ገለ ኣትየ ሳዋ ማለት እዩ። ሕጂ እዚአን እየን ናትኪ ተባሂለ ምስ ተነገርኩ ሜዳ ሰልፊ ከይድና መራሒ መስርዕ ዓሊ ሙሳ ድበሃል ነይሩ መራሒ ሓይልና ማለት እዩ። ሕጂ ኣብቲ ሜዳ ጓል ተኽለ ሓዝየን ኢሉኒ። ዋ ኣነ ሕጂ ቁሩብ ትብል ኢኻ ማለት 2 ዓመት ኮፍ ኢለ እንድየ ኣደ ቆልዓ ኮይነ ገለ ለውጥታት እውን ክህሉ ይኽእል ክትርእስ ትኽእል ኣብ ቅድሚ እታ ዓላማይ ኮንካ ጌጋ ክትሰርሕ ገለ ደስ ኣይብለካን እዩ። ኣነ ከም ሰብ ከምዚ ኣብ ወታደራዊ ዝኾነ ኣይፈቱን እየ በቃ ምስሓቅ ገለ ኣብ ካልእ ግዜ ደኣ ከምኡ ኣይኮነን ባህረይ ከማን ግን ሕጂ ተሰኪፈ ዋ ደሓን ክርእየን ቅድም እሞ ቀጽል እስኻ ክርእየካ ገለ ኢለ ግደፍየን ዶ እንክጥረ ግደፍየን ሓዝየን ጥራይ ኢሉ ግድፋ ኢሉ ጋንታ ጠጠው ኢላ ከዓ እስኻ ጠጠው ኣይትብልን ኢኻ ግድን ክትሰርሕ ኣለካ። ሓር ከይደ ዩኒፎርመይ ኣማሊኤ ገለ መለ ሰጥ ኢለ መጀመርታ ንባዕለይ ሃሪመ ቀጺለለን ሕጂ ታዕሊም ሕጂ ቀጺለን መባእታ እግሪ ታዕሊም እዩ ኖርማል ማለትሲ ሚትኪ ድሪትለስ ሓደ ስጉምቲ ንቕድሚት ንድሕሪት ገለ ማለትሲ መባእታ እዩ ፎኩስ እዩ። ጽቡቕ ሰሪሐን ሕጂ ኣነ ኣኸይፈናኒ ምሽ ኣሎ ኣነ ታዕሊም ከምኡስ ኣይተጸበኽወንን። ደሓር ዕረፍቲ ተዛነ ኢለ ሓፍ ኣብሎ ኢድክን ኢለየን። ሓፍ ኣቢለና ኣጣቕዓላ በላ ንነብስኽን ኢለ ንዓኽን እምበር ኢለና ንሽዑ ንመጀመርታ እያ እዚኣ መጀመርታ እያ ኣብታ ሜዳ ዝኸድኩላ። ካብዚኣ ንንዮ በቃ ስጡማት ኢና ኮይና ምስአን ማለት እዩ። ብጣዕሚ ማለትሲ ኣነ ደስ ኢለናኒ እሰን ከዓ ከምኡ ኣባይ እምነተን 100 እወ ጽቡቕ ውህደት ነይርና ማለት እየ። መድህን ተኽለ፣ እታ ምሳኺ ዝወጸት ሓፍትኺ ዘቢብ ኩነታታ እንታይ ኮነ? ድሕሪ ናጽነት ኮይኑ ኩሉ ዝወጸን ዝኣተወን ዝፈላለየሉ ኩነት እዩ ኮይኑ እሞ ደሃያ እንታይ ኮይኑ? እታ ክትነብዕ ትውዕል ነበረት፣ ንስኺ ከይትፍለያ ሓፍትኺ፣ ምዕባይኪ ሓፍትኺ፣ ዓባይ ሓፍትኺ፣ እንታይ ኮይኑ ህይወታ ድሕሪ ናጽነት? ኣትያ ዶ? ዘቢብ ከም ኩሎም ብጾታ ሓሊፋ እያ። ዘቢብ ሓፍተይ ተሰዊኣ እያ። ቅድሚ ናጽነት? እወ፣ ቅድሚ ናጽነት። እሳ ንባዕላ ከምዚ ድብለካ እቲ ፍልልይና ብዙሕ ኣይነበረን። ናይ ዓመትን 6 ወርሕን ኮታስ ጎደሎ 2 ዓመት እያ ተዓብየኒ ንዓይ ዘቢብ ሓፍተይ። ዳርጋ ማንታ ኢና ንመስል፣ ቁሩብ ነብሳ ገለ ካባይ ቁሩብ እያ ትረአ ነይራ። ሕጂ እሳ እውን ተመዲባ ኣብ እንዳ 52 ቤት ትምህርቲ ሰውራ እያ ኣትያ ነይራ እታ ሓፍተይ። ካብኡ እቲ ደሓር ማለት እየ ክሓተላ ምስ ከድኩ እየ እምበር ኣይተራኸብናን እንዲና መሰረቱ። ኣብ ታዕሊም ምስ ተፈላለና ኣይተራኸብናን። ብዝኾነ ደሓር ኣነ ጎቢዘስ ዓላሚት ኮይነስ ካብኡ ቁሩብ ክርድኣን ጀሚሩ። እቲ ደሃይ ምጥፋእ ገለሲ ገለ ነገር ኣሎ ማለት እዩ ክብል ጀሚረ። ሕጂ ካብቲ ቤት ትምህርቲ ሰውራ ክሓተላ ምስ ከድኩ ካብ ቤት ትምህርቲ ሰውራ ሳልሳይ ርእሳ ሃዲማ ንድፋዕ ከም ድኣተወት እታ ፐርሰናል ትነግረኒ ማለት እዩ። እቲ ምህዳም ዝበሃል ዘሎ ናብ ድፋዕ እዩ። ንድፋዕ። መሊቑ ንድፋዕ ከይዱ። እወ። ሕጂ ዋላ ንዓይ ሽዑ ጎቢዘ ኣነ ቀልጢፈ እየ ለውጢ ዝገብር ነይረ። ምዕባያ ዲኺ ምንኣሳ ገለ ትብለኒ ማለት እዩ። ዋእ ኣነ ምንኣሳ እየ። ምንኣሳ እየ ክስኸወ። እሞ ዘቢብ ደኣ ከምዚ ኢላ መጀመርታ ከማን ኣብዚ ቤት ትምህርቲ ሰውራ ንሃና እያ ነይራ። ናይ ክፍለ ሰራዊት ካብኡ ግን ሳልሳይ ርእሳ ከምዚ ኢላ ሃዲማ ንድፋዕ ከይዳ ምምሃር ኣብያትና። ሕጂ ግን እታ ናታ ኣሃዱ ድሕሪ መስመር እያ ደላ፣ እታ ናታ ቦጦሎኒ። ስለዚ ክትረኽብያ ኣይትኽእልን ኢኺ ኢላ እያ ትመልሰኒ ንዓይ ንቦታይ ማለት እየ። እዚኣ ንመጀመርታ ኣነ ሓፍተይ ክሓትት ኢለ ካብቲ ኣሃዱና ክንዲ ሰብ ኮይነስ ክሓትት ኢለ ዝኸድኩሉ ግዜ እዩ ከምዚ መልሲ ዝወሃበኒ ደሎ። ኦሬዲ ርዱእ እዩ ግን ከምኡ ተተባሂልካስ ኣብቲ ገድልስ ይርድኣካ እንዲ የላን ማለት እዩ ገለ ኢለ። ብዝኾነ ዘይብ ሓፍተይ ተሰዊኣ። ከም ኩሉ ሰብ ከኣ ኖርማል ዋላ ሓደ። ቁሩብ ንዓይ ክስታይ ትገብረኒ፣ እዛ ጓል ሓፍተይ ኣብ መገዲ እያ ተሰዊኣ። ሕጂ ዋላ ክልቲኤን ካባይ ዕብይ ዝበላ እንድየን ኮይነን፣ እቲኣ ምዕባይ ሓፍተይ እያ፣ እቲኣ እውን ካባይ ዕብይ ዝበለት እያ ነይራ፣ ብእግረን እየን ተጓዒዘን። ሕጂ ኣብቲ ጉዕዞ ምስአን ኣይነበርኩን ኣነ። በይነን እየን ተጓዒዘን ማለት እዩ። ከምዚ ድብለካ ኣብቲ መገዲ ስለ ተሰውአት ከኣ ኣብ ሳሕል ምስታ ሓፍተይ ምስ ተራኸብና፣ ኣልጋነሽ ከ ኢለ ክሓታ ከለኹ፣ ሕጂ እታ ሓፍተይ እንታይ ኢላ ትምልሰለይ ነይራ ዘቢብ? እግረን ድቆሰላሲ መድህን ሓፍተይ ኣብ ድሕሪት እየን ተሪፈን። ኣብ ምዕራብ ጀርበት ዝበሃል ቦታ ኣሎ፣ ኣብኡ ተዓሊማ ብኡ ገይራ እያ ትውዛዕ። ስለዚ ናብዚ ኣይትመጽን እያ ኢላ እያ ንዓይ ተረድኣኒ። ሕጂ ከምዚ እንዳለ መቸስ ኣብቲ ታዕሊም ሓሊፍናዮ። ካብኣ ዘቢብ እንዳ 52 ከምዚ ድብለካ ምስ ተመደበት፣ ካብታ ቤት ትምህርቲ ሰውራ ከኣ ሃዲማ ንድፋዓ ምስ ከደት፣ ንሳ ከኣ ትስዋእ። ተሰዊኣ ማለት እዩ። ናጽነት ምስ ኣተኹ፣ በቃ ንዓይ ዓቢ ክስታይ ዝኾነኒ ናይዛ ጓል ሓፍተይ፣ ናይ ሓፍተይ ኖርማል። ናይዛ ጓል ሓፍተይ ግን ምስ ዘቢብ ተራኺብና፣ እቲ ሓቂ ከይትነግረኒ ኣይተራኸብናን። ዘቢብ ስብ ታዕሊም ምስ ተፈላለና፣ ተጋደልቲ ኮይንና ኣይተረኣኣናን። በቃ፣ ሽዓ ምስ ተፈላለና እሳ ተሰዊኣ። እታ ጓል ሓፍተይ ከኣ ከምዚ ድብለካ ኣብ መገዲ። ኣብ መገዲ ከም ዝተሰውአት ግን ኣነ መዓስ እየ ዝፈልጥ ዘለኹ? ናይ ስውኣት ምንጋር ምስ ኮነ፣ ምስ ኣተና ናጽነት፣ ብጣዕሚ ምስ ሰብኣይ ሓፍተይሲ ዳርጋ ኣብ ባእሲ በጺሕና። ብሰንኪ እዛ ጓል ሓፍተይ። ምኽንያቱ እስኺ ተጋዳሊት ስለ ዝኾንኪ፣ ምሳኺ ከኣ ስለ ዝኸደት፣ ናይ ግድን ኩነታታ ትፈልጢ ኢኺ እዩ ድብለኒ። ኣነ ግን ከምዛ ድብለካ እያ እታ ኣካይዳ ዮናስ። ወላ ሓንቲ እየ ዘይፈልጥ። ምስ ዘቢብ ተራኺብና ድሕሪኡ ዲስካስ ኣይገበርናን፣ ተሰዊኣ ማለት እዩ። ሕጂ ዋላ ሓንቲ እየ ዝፈልጦ ዘይብለ። ሕጂ ግድን ንስኺ ትፈልጢ ኢኺ። ዋእ፣ ኣንታ ኣነ ኣይፈልጥን እየ። ብዝኾነ በዚ ላዕልን ታሕትን ኢለ እየ ኣነ ነዛ ቆልዓ ደሃያ ክገብር ነዛ ጓል ሓፍተይ። ደንጎሎ ነይሩ ሽዑ ምክልኻል፣ ደንጎሎ ኸይድ፣ ገለ ኸይድ፣ ገለ ኸይድ። መወዳእትኡ በተን ሽዑ ምሳና ዝወጻ ደቂ እቲ ከባቢ፣ ደቂ ጽልማ ማለት እየ። በዓል ዓዲ ገዳ ኣሎ፣ ዓዲ ገዳ እያ ሕጂ እዛ ጓል ሓፍተይ፣ ጓል በኹሪ ሓፍተይ። እዛ ሓፍተይሲ ኣደ ሰለስተ ስውኣት እያ። እሳ እዛ ምሳይ ዝወጸት ሓንቲ፣ ኣብ ናይ ወያነ ክብሮም ሽም በኹሪ ወዳ፣ መሊሱ ደሓር ኣገልግሎት ወዳ፣ ሰለስቲኦም እዮም ተሰዊኦም። ሕጂ ብጣዕሚ ናይዛ ጓል ሓፍተይ ክስታይ ገይርኒ ነይሩ። ደሓር ግን ከምዚ ድብለካ፣ በቃ ከምዝን ከምዝን ኢለን፣ እሰን ከምዚ ኢለን እየን ከይደን ኣብ መገዲ። ኣነ ግን ብገመል እየ ከምዚ ኢለ። ስለዚ ኣይተራኸብናን ኢለ፣ ነቲ ኣቦኣ ሒዘ ኮለል ኢለ ኣብቲ ምክልኻል ገለመለ ምስ ሓተትኩ፣ እቶም ምክልኻል ሽዑ ምሳኽን ዝወጻ ትፈልጥየን ኣለዋ ዶ? ምኽንያቱ ኣብታ ጉዕዞ ካብ ተረፈት፣ ብድሕሪኡ ከኣ ምስ ዘይብ ካብ ደይተራኸብክን፣ ምናልባሽ እተን ኣብቲ ጉዕዞ ዝነበራ ንዓኣ ክፈልጣ ይኽእላ ክኾና ተባሂሉ፣ ሽዑ ነተን ደቂ ከባቢ ሓቲትካ ዝፈልጥወን፣ ብቐንዱ እውን እቶም እንዳ ሓፍተይ ስለ ዝፈልጥወን እተን ደቂ ዓዲ ገለመለ፣ እምበር ኣነ ንእሽቶ እየ ነይረ ሽዑ፣ ብጀካ እተን ምሳይ ዝወጻ ደቂ ከባቢሲ ኣይፈልጥን እየ። ሽዑ ብመንገደን ካብ ዓሰብ ካብ ገለ ተጸዊዐን ብሰለስተ መሰኻኽር እያ ሕጂ ናይ ስውኣት ተነጊራ እዛ ጓል ሓፍተይ ማለት እዩ። ኣብ መገዲ ከም ተሰውአት ተረጋጊጹ። ተረጋጊጹ እምበር፣ ዘቢብ ንዓይ ከይነገርሀኒ ኢና ከይተራኸብና ተፈላሊና ማለት እየ። ዘቢብ ካበይ ቦታ ተሰዊኣ? ዘቢብ ኣብዚ ከባቢ ገዛ ወረቐት ዝበሃል ከረን ምሽ ኣሎ? እወ። ኣብኡ እያ ተሰዊኣ። 88 ማለት ድዩ? 88 ድሕሪ ኩነታት ኣፍዓበት ናይ ከረን ምሽ ነይሩ? ቅድሚ ባጽዕ ኣብኣ እያ ተሰዊኣ። እንዳ 52 ብርጌድ 24 እያ ነይራ። ዝገርም ፍጻሜ ታሪኽ እዩ መድህን ተኽለ ገብረገርግሽ። ካልእ እውን እንታይ ኣሎ? ቅድሚ ናጽነት ብጌጋ ሓበሬታ ኣዴኺ ከም ዝሞታ ተሓቢርክስ ወላዲትኪ መይተን ምዃነን ኣሚንኪ ካብቲ ቃልሲ ትጓዓዚ ነይርኪ እሞ ከመይ እዚ ጉዳይ እዚ? ደሓር ድማ ሕልሚ ኮይኑኪ ኣዴኺ ከኣ ብህይወታ ጸኒሐን ናጽነት ኮይኑ። እስከ ከመይ እዚ ኣጋጣሚ እዚ? እንዳሉ ናይ ገድሊ እሞ ክንደይ ኢልካ ክውዳእ እታ ዮናስ? እንታይ ድዩ መሲልካ? እቲ ኣወጻጽኣና ዝፈጠሮ እንድዩ እዚ ኩሉ። ማለትሲ ንዓይ ከምኡ ከረድኣኒ ዝኸኣለ ኣጋጣሚ እታ ዝወጸናላ ንሜዳ ቅድሚ 3 ዓመት ኣቦይ መይቱ። ኣቦይ ንዓይ። ሕጂ ክልቴና ከኣኒ ከምዚ ድበከ ንኣሽቱ ኢና ነይርና። ምስቲ ሓዘን ናይ ኣቦይ ጌና ከይወጸላ ኣደይ፣ እሞ ኸኣ ክልቴና ንሕና ምኸድና ገለ። ከምዚ እንድዒ ኣደይ ብህይወት ጸንሓኒ ኮይኑ ይስምዓኒ ነይሩ። ፈጺመ ኣደይስ ከምዛ ድሕሬና ምውት ትብል እምበር ጠጠው ትብል ኣይመስለንን ነይሩ። ሓደ እውን ዘይሰርሑ ዝሰርሕ ኣርዲእኪ ሞይታ። እወ፣ ከመይ ድዩ? ዝገርም እዩ። ሕጂ ኣብቲ ገድሊ ብዙሕ ይመጽኦም፣ ማለት ደቂ ከባቢኻ መጹ፣ ደቂ ዓድኻ መጹ፣ ትፈልጦም፣ ገለመለ። ሕጂ ሓደ ኣባልና ነይሩ፣ ሃርፎ ድበሃል ኣሎ ከማን ሕጂ፣ ሃርፎ ድበሃል ኣባልና ኣሎ። ኣብቲ ከባቢና እዩ ዓዱ። ሕጂ እንታይ ይብለኒ፣ ጓል ተኽለ ይብለኒ፣ ንስድራኹም ድፈልጦምሲ ሓደ ተዓላማይ መጺኡ ኣሎ። ንኹሎም ንበዓል ጸጋይ ገለ ዝፈልጦም፣ ጸጋይ ማለት ሓወይ፣ በኹሪ ሓወይ ንዓይ። ሕጅስ ክትረኽብዮ ዶ ደሃይ ገዛ ትሓትዮ ገለ ገለ ብለኒ። ደሓን ረኽቦ ገለ መለ ብሎ። ብዝኾነ እሱ እዩ ደራኽበና። እወ። ሕጂ ይሓቶ ነቲ ኣነ ይፈልጦን እየ። እሱ ግን ኣብኡ ሓደ ሰብ ኢኻ ትደሊ። ሕጂ ክርድኣኒ ከሎ ኣነ እቲ ወዲ ናይ ብሓቂ ንገዛና ከማን ጽቡቕ ገይሩ ፈሊጥዎም ደይኮነስ ዘመድ ክኾኖ እውን ዋላ ደልዩ ይኸውን ይብል ኣነ ማለት እየ። ሕጂ ፈልጦም እየ በዓል ጸጋይ የሕዋትኪ ኩሎም ጽቡቕ ኣለዉ ገለ መለ ገለ መለ ገለ ብለኒ። ሕጂ ኣነ ከኣስ ኣይ ነደይ ደኣ እንታይ ድየ ልዕላ ገለ ኢሎም ሻሎ ባዕለይ፣ ትፈልጦም እያ ጽቡቕ ጌርካ እወ፣ እሞ ኩሎም ደሓን ድዮም? ደሓን እዮም። በል ደሓን፣ ከመይ ኣለዉ እቶም ንኣሽቱኸ? እምበር ናይ ኣደይ ሞት እኳ ሰሚዐ እየ። ግን በዓል ሃፍቶም ሓወይ ተስፋኣለም፣ እዚኦም ክልቲኦም ምንኣሰይ፣ ምንኣስ ምንኣሰይ እዮም የሕዋተይ። ሕጂ ነዚኦምሲ ኩነታቶም ከመይ ይህሉ እንድሕር ጽቡቕ ጌርካ ትፈልጦም ኮንካ ገለ ብሎ። እምበር ናይ ኣደይ ፈሊጠ እየ ሞታ ኣይትሸገር ገለ ገለ ብሎ። ኣነ ልዕል ኣቢለ እየ ከምኡ ድብሎ ምሻሎ፣ እቲ ሓቂ ክነግረኒ ኢለ። ንሱ ኸኣ ዋእ፣ መን ደኣ ነጊርኪ ጓለይ ፍቓድ ኣምላኽ ኮይኑ ብለኒ። ሕጂ ባዕለይ ደንጻሆ እንድዩ። ኣነ ሕጂ ሕርር ኢለ ኣብኣ ከለኹ ስቕ እብል። ሕጂ ሓቂ ክነግረካ ማለት ወላዲትካ እንድያ፣ ኣደሲ ቀሊል ኣይኮነን። ግን እቲ ናይ ኣደይ ዘይኮነ ቀንዲ ሽዑ ናይቶም ንኣሽቱ ኣሕዋተይ። ማለትሲ ኣቦይ መይቱ፣ ኣደይ የላን፣ እንታይ ክኾኑ እዮም? ናቶም ብጣዕሚ ክስታይ ገይርለይ፣ ሕጂ ዶ ክሕሱ ስትረስ ገይርለይ ሽዑ። ሕጂ እዚ በዓል ደበሳይ ከማን ይፈልጡ እዮም። ከይደ ነጊረዮ ንደበሳይ ኩሉ ኣካፊለዮ። ደበሳይ ግዳ። ከምዚ ከምዚ እወ ኣደይ መይታ። ስለዚ እዞም ኣሕዋተይ እንታይ ክኾኑ እዮም? እሞ እንታይ ኢኺ ክትደልዪ ደለኺ? ክመጹ ኢለዮ። ናበይ ክመጹ? ንሜዳ ክመጹ በቃ። ካብ ዘኽታማት ኮይኖም ኣብኡ በይኖም ክስታይ ዝኾኑ ይምጽኡ ኣብ ሜዳ መሃሩ። እሞ ሕራይ ብኸመይ ክመጹ ክእሉ? ማለትሲ ሰብ ጌርና ተሰደድናኪ ኣብ ከባቢ ኾንኪ ገለስ ክተምጽኦም ትኽእሊ ዲኺ? ብለኒ ሽዑ ደበሳይ። ዋእ፣ ኣነ ደኣኒ በየን መጽየ እውን ኣይፈልጥን እየ። ኣነ ከምኡታት ኣይክእልን እየ፣ እንታይ ይፈልጥ ጉዕዞ ማለትሲ በረኻታት ድመጻእኩሉ ከማን ደይፈልጦስ ከይደ ከባቢና ኣትየ ከምጽኦም ኣይክእልን እየ ኣነ ሕጂ። ግን እንታይ ተኽእሎ ኣሎ ይብሎ። እምበኣር ፎርም ምልኢ። ፎርም ምልኢ ብለኒ፣ ሕራይ ኢለ ፎርም መሊኤ። ጎረረይ ጽቡቕ የለን ደሓን፣ ሳዕሪ ሒዛትኒ ኣላ። ሕጂ ፎርም መሊኤ በቃ። ሕጂ እቲ ፎርም እንታይ መሲልካ፣ በቃ ክልቲኦም ክመጹ ከም ደለዎም፣ ካብኡ ከ መን ተረዲኡ ንዓኺ ነዞም ቆልዑ እዚኦም ከቐብለና ክእል? ሕጂ ብማሕበራዊ ጉዳይ ገይሩ ናብ ሓይልታት ድዩ ድኸይድ ገለ፣ I don't know። ምችስ ብሓይልታት ኣብቲ ከባቢ ድንቀሳቐሱ ገለ ጌርካ፣ ሽዑ እቲ ሓወይ፣ ኣነ ሕጂ እንታይ ይብል እምበኣር፣ ሓወቦይ ኣሎ፣ ኣቦይ ገረዝግሄር ዝበሃል ምንኣሱ ነቦይ ነይሩ። ሓወቦይ፣ ሓወይ ከኣ ጸጋይ ሓወይ፣ ክልቲኦም ኣለዉ። በቃ እዚኦም ተጸዊዖም እቶም ቆልዑ ድመጽሉ መንገዲ ይብል ማለት እዩ። ሕራይ ደሓር ደብዳቤ ይኸይድ። ክሳብ እዚ ደብዳቤ እዚ ዝኸይድ፣ ክሳብ መልሲ ድመጽእ ዳርጋ ዓመት እዩ ኮይኑ። ሕጂ ርአ፣ ዓመት ሙሉእሲ ኣደይ ከም ዝመተት ይፈልጥ ነይረ ኣነ። ድሕሪ ዓመት ከም ዝብለካ ናጽነት ኣብ ምቕራቡ ማለት እዩ። ድሕሪ 90፣ ድሕሪ ናይ ባጽዕ፣ ኣፍዓበት ኢና ነዕልም ነይርና። ጽዑቕ ታዕሊም እዩ ከኣ ነይሩና ሽዑ። ጽዑቕ በቃ፣ ምኽንያቱ እዚ ናይ በዓል ጊንዳዕ ገለ መለ እዩ ነይሩ ግንባር። ተዓለምቲ ዋሕዚ ማእለያ ደይብሉ እዩ ነይሩ ሽዑ። ትዕልሙ ነይርኩም? ማእለያ ደይብሉ እዩ ድወጽእ ነይሩ ባዕሉ። እዚ ክስታይ እቲ ማለትሲ፣ እቲ ባና ናይ ናጽነት ንኹሉ ኤርትራዊ እንዳበሎ እዩ መጺኡ፣ እንዳተረድኦ እዩ መጺኡ። ሕጂ ብዝሒ ተዓለምቲ ነይሮምና፣ ዳርጋ ኣብ ሰለስተ ቅነ ገለ ዓሊምና ኢና ንሰዶ ነይርና። ትንፋስ ዘይብሉ እዩ መቸስ ታዕሊም 24 ሰዓት ንእሽተይ ግዜ ትባኽን የለን እንድዩ። ኩሉ ግዜ ብፕሮግራም ንእሽተይ ግዜ ኣይተጥፍእን ኢኻ። ሕጂ ጽዑቕ እዩ ነይሩ። ዝያዳ ከማን ኣብ ምንጽጻር ፖለቲካ እዩ ነይሩ እቲ ቀንዲ ሽዑ ድሕሪ ናይ ባጽዕ ማለት እዩ። ኣብዛ ግዜ እዚኣ ሕጂ ይጽውዓኒ በዓል ደበሳይ፣ እሂ፣ ዋእ፣ ደብዳቤ መጺኡ ኣሎ። እንታይ ደብዳቤ እዩ? ሕጂ ርአ፣ እቲ ደብዳቤ ድለኣኽክዎ ቅድሚ ዓመት ማለት እዩ፣ ከይዱስ ንሓወቦይ ይጽውዕዎ። በዚ እንድዒ ማይ ድማ ድዩ ገለ ድበሃል። ብኡታት ኮይኖም ተጋደልቲ ካብ ሓይልታት እዮም። ኮታስ ኣብቲ ጸላእ ዘይብሉ ደይኣትዎ ቦታ ኮይኖም ተጋደልቲ ናህና፣ እቶም ድሕሪ መስመር ዝንቀሳቐሱ፣ ነታ ደብዳቤ ተቐቢሎም፣ በታ ደብዳቤ መሰረት ነቲ ሓወቦይ ይጽውዕዎ። ጸጋይ ሓወይ ኣይተረኽበን ሽዑ ኣስመራ ወሪዱ ኣሎ በሃል። ሓወቦይ ተጸዊዑ ይኸይድ፣ ጓል ሓውኻ መጺኣ ኣላ ሕጂ ጥብ በል ይብልዎ ማለት እዩ። ሰብኣይ ከኣ ህፍ እንዳበለ ጓል ሓዉ ክረክብ ይኸይድ። ማይ ድማ። ማይ ድማ ኸይድ። ኪድ ምስ በለ ኮፍ ኣቢሎም ኣውሊዖም ኣስትዮም፣ ዋእ፣ ኣበይ ደኣ ኣላ እዛ ቆልዓ? መዓስ ዲኹም ተራኸቡ ንብሎም። ደሓን ኣቦይ ኮፍ በሉ ገለ ኢሎም ኮፍ ኣቢሎም፣ በል ጓል ሓውኻ ደይኮነት መጺኣ ደላስ ደብዳቤ እያ እብልዎ። ዋእ፣ እንታይ ኢኹም ትብሉ ዘለኹም? እወ፣ ደብዳቤ ደኣ እንታይ ትብል? ደሓን ከነንብበልኩም ኢና፣ ስምዑና። የንብብሉ። ብዝኾነ ኣደይ ከም ዝሞተት፣ ክልተ ኣሕዋተይ ከኣ ንሜዳ ክመጹ ከም ዘለዎም እዩ ድብል እቲ ደብዳቤ። ብናተይ ደብዳቤ። ሰብኣይ ክጽለል። እዋ፣ ኣንታ እንታይ ኢኹም ትብሉ ዘለኹም? እዛ ትማሊ ዝኸደት ህጻን ቆልዓሲ ንሕና ደኣ መይታ ትኾን ኣብ መገዲ ኢና ንብላ ዘለና እምበር መን ከላ ኢልዋ። ደሓር ከኣ እሳ ከይዳስ ነዞም ተርፉ ህጻውንቲ ከኣ ክትወስድ ደልያ ወ? እዋይ። ናይ ኣዲኣ ከ መን? በሉ ደሓን፣ ናይ ኣዲኣ ከ ደኣ መን መይታ ኢልኩም? እዋ፣ ባዕላ። በሉ ደሓን፣ ኣዲኣ ጓሂ ይቀትልን'ዩ። ልክዕ ጉሂና፣ ህጻውንቲ ቆልዑት እየን ከይደን፣ ኣቦአን ሽዑ መይቱ። ኩሉ ፋሚሊ ተሰሚዕዎ እዩ ሽዑ። ጓሂ ግን ኣይቀትልን'ዩ፣ ኣላ ብህይወት። ስለዚ ኣዲኦም ኣላ፣ ቆልዑ ኸኣ ኣይንበኩምን ኢና፣ ባዕልና ክነዕብዮም ኢና። ብኸማ ተበሲራ ሽዑ ምህላዋ። ኢሉ ሽዑ እዩ መልሲ ናባይ ድመጽእ ደሎ። በል ደብዳቤ ጸሓፉ ተባሂሉ እቲ ሰብኣይ፣ እቲ ሓወቦይ፣ በቃ ኣደይ ከም ደላ እቶም ተጋደልቲ ጽሒፎምሉ ባዕሎም ገለ መለ መልሲ ናባይ ይመጽእ ኣሎ ማለት እዩ። ኣዴኽላ ዝብል። ኣዴኽላ ድብል ማለት እዩ። ግን እወ መጺእኒ ከምኡ ድብል ሓቂ ሓይሽ ግን ናጽነት ኮይኑ ኣነ ኣትየ ኣይደንጎናን ድሕሪኡ። ድሕሪ 90ስ 91 እንድያ ትኸውን ደላ። ናጽነት ኮይና ኣቲና። ክሳብ እታ ካንቸሎይ ኣትየ ኣደይ ጠጠው ኢላ ትስዕመኒ ኣይኣመንኩን ኣነ ሓቂ ክነግረካ። ማለትሲ እንታይ መወደትሲ ከመይ ማለት እዩ እንዳበልኩ እየ ከይደ። ብዝኾነ ኣደይ ጸኒሓትኒ ማለት እዩ። ድሕሪኡ እኳ ምሳይ 4 ዓመት ሙሉእ ኣብዚ ተቐሚጣ፣ ሕጂ ቅድሚ 4 ዓመት እያ ኣደይ መይታ። ብህይወት ሓሊፈን እየን ሕጂ። ብህይወት ሕጂ የላን። ብዝኾነ እንዳጠቓለልና እውን ክንከይድ፣ መድህን ተኽለ፣ እታ ናይ መጀመርያ ህይወት፣ በኹሪ ናይ ተዓሊም ህይወትኪ ዝጀመርክላ፣ እሞ ድማ ንደቂ ተባዕትዮ ተዓለምቲ ቀጣን፣ ናጽነት ኮይኑ ተመሊስክያ ትፈልጢ ዶ? ንሓንቲ ሰዓት እውን ንሓንቲ መዓልቲ ርኢኽያ ትፈልጢ ዶ? ኣይተመለስኩዋን። እንታይ ይኾን እቲ ምኽንያት? ክገርመካ፣ ክምለሳ ግን እደሊ እየ። ማለት ክሪኦ እደሊ እየ። ቀጣን ንሕና ክንኣቱ ከለና ካብ ሓስታ ክገርመካ፣ ኣነ ሽዕኡ ኣብ ቤት ጽሕፈት እየ ነይረ። ሓስታሲ፣ ነፈርቲ ተፈሊጡ እቲ መዓስከር ብነፈርቲ መዓት ደብዳብ እዩ ነይርና ናይ ነፈርቲ። ክገርመካ ኣብ ሓስታ ብረት ኣይነበረንን፣ ዕጥቂ ነበረኒ ኣብቲ ቤት ጽሕፈት ከለኹ ንድሕሪት ደኣ መሊሰኩም እምበር ኣብኡ መዓት ደብዳብ ናይ ነፈርቲ ነይሩ። ተስፉ ድበሃል ኣባልና ሽዓ ስዋእ ናቱ ተዓጻፊት ብረት ሽዓ ተዋሂባሃኒ ንዓይ። እሱ ምስ ተሰውአ። ሕጂ መስዋእቱ ሓዚነ። እታ ብረት ግን ብጣዕሚ ተሓጒሰ ሽዑ ብረት ተዋሂባ ኣነ ማለት። ናቱ ምዃና። ናቱ ምዃና እንደገና ከዓ ካላሽን ኣይነበረንን። ማለት ከም ተጋዳሊሲ ብረት ኣይሓዝኩን ነይረ። ሽዑ እሳ ተዋሂባትኒ ማለት እዩ። ካብኣ ንቐጣን ኢና። ሕጂ ቀጣን ክንኣትው ከለናሲ እንታይ እሞ ክብለካ እየ? ፍልፍል ሰሎምና ርኢኻያ ኣለኻ? ልክዕ ከምኡ እዩ ነይሩ። እቲ ግራብ ጫካ እዩ፣ መዓት ኣግራብ እዩ፣ ሩባ እዩ ከምዚ፣ ማይ ጃሕጃሕ ኣለዎ ላዕሊ ምስ ደየብካ፣ ሽንጭሮ። ኩሉ ግዜ ሰብ ምስ ኣተወ መዓስከር ግን ሜዳ እዩ ዝኸውን። ማለትሲ ዋላ ባና መዓት ኣግራብ ነይርዎ እንድዩ፣ ግን ምስ ዓለምናሉ ዕንጨይቲ ምቑራጽ ኣሎ፣ ንገዛ ምቑራጽ ኣሎ፣ ገለ ኣሎ፣ ገለ ኣሎ፣ ቁሩብ። ሕጂ ግን ከመይ ኮይኑ ህሉ? ከምኡ ይብል ኣነ ኩሉ ግዜ። ስፐርያሞ ግዜ ረኺብና ክንሪኦ ብመዓልትና ማለት እየ። ሃንቀውታ ግን ኣለኪ። ሓደ መዓልቲ ክትበጽሕዮ ዝኽሪ ከተሐድሲ። ክሪኦ ደሊ እየ። ዝኸበርኩም ተኸታተልቲ ኤርትሪያን ሜድያ ኔትወርክ፣ እሞ ሕቶና፣ ዕላልና እናጠቓለልና ኢና ክንከይድ። ከምቲ ልሙድ ድማ ኣብ በቲ ማሕበራዊ ህይወት ክንዛዝሞ ኢና ሕቶና ምስ ተጋዳሊት መድህን ተኽለ ገብረገርግሽ። ምናልባት ከምዚ ትርእይዋ ዘለኹም መድህን ተኽለ ገብረገርግሽ፣ ሰኣልትና እውን ከምዚ ትከታተልዋ ዘለኹም ውሑዳት ኣብቲ ናይ ናብራ ኩነታት ኣእትያትና እንድያ። ቆልዑ ክንድዚ ምስ በለትና ሕጂ ገርመና ክእል እዩ። ኣደ ክንደይ ቆልዑ ኢኺ መድህን? ኣደ ሽዱሽተ ቆልዑት። ሽዱሽተ ጌርኪ ኢኺ? እወ። ናጽነት ሓደ ሒዝኪ ከኣ ኣቲኺ? ኖ፣ ኖ፣ ድሕሪ ናጽነት እየ ኣነ። ኩሉ ድሕሪ ናጽነት? ድሕሪ ናጽነት ተመርዕየ፣ ድሕሪኡ ወሊደ፣ ድሕሪ ናጽነት እዮም ደቀይ ኩሎም። እዞም ሽዱሽተ? እወ። ህይወት ከመይ በዲህክያ እሞ፣ ምስዚ ኩሉ ማሕበራዊ ህይወት፣ ካብ ገድሊ መሊስካ ናብ ካልኣይ ገድሊ ናይ ናብራ ኢኻ ኣቲኺ እሞ፣ ከመይ ነይሩ እቲ ህይወት ሽዑ? ደሓን እዩ፣ እንድዒ፣ ባዕሉ እቲ ናይ ኣደነት ከኣ ኣሎ እንዲ ቦትኡ። ምስ ወለድካሲ ኣደ ናይ ምዃን ክስታይ ከኣ ኣለካ። መኪትናዮ መቸስ ደሓን እዩ። ኤርትራዊ ንኹሉ ምክት እዩ፣ ጸገም የብሉን። እሞ በዚ ኣጋጣሚ እዚ ከም በኹሪ ዓላሚት ደቂ ኣንስትዮ፣ ደቂ ተባዕትዮ ኣብ ቅድሚ ናጽነት ኣብ መደበር ታዕሊም ቀጣን ከም ምዃንኩም መጠን ሓደ ተዘካሪ ታሪኽ፣ ሓደ ፍሉይ ታሪኽ እዩ። በኹሪ ዓላሚት ደቂ ተባዕትዮ ኣብ ቀጣን ኢኺ። ምስዚ ኩሉ ፍጻሜታት ኣልዒልና ዘርፈትና ትሕዝቶን ብምጥቕላል ንተኸታተልትና እንታይ መልእኽቲ ብምትሕልላፍ ኢኺ ዛዝምልና ተጋዳሊት መድህን ተኽለ? ርስዓ እውን ኣለኹ። ምኽትል ተለንተ መዓርግ እውን ኣላታ ተኸታተልቲ ኤርትርያን ሜድያ ኔትወርክ። ክዝንጥል እየ ጸኒሐ፣ ብዝኾነ ኣይትሕዘልና እንተኾን መድህን። ንቐጽል። ማለትሲ ኤርትራ ኩሉ ግዜ ካብ ቃልሲ ኣይዓረፈትን። ግርም እዩ ድብለካ፣ ካብቲ ቅድሚ 100 ዓመት ኣትሒዝካ ክሳብ እዚ ሕጂሲ ተጻብኦ ናይ ኤርትራ መወዳእታ የብሉን። ስለዚ ነዚ ብሕጂ ደሎ ወለዶ ኣነ ክብል ዝደሊሲ፣ እቲ ዝዓበየ እንዳተጻፈፈ፣ ማለትሲ ብዙሕ ነገር ተጻብኦ እንዳወገና እንዲና ክሳብ ሕጂ መጺእና። ኤርትራዊ ኩሉ ግዜ ብጣዕሚ እንድዩ ሓያል። ኤርትራዊሲ ኣነ ብናተይ ክሪኦ ከለኹ በቲ ዋጻጻይሲ ዋላ ሓንቲ ዘይትፈልጥ እንዲኻ ትወጽእ፣ ግን እታ ኒሕ ትበሃል እታ ትብዓት ምሳኻ እያ ትፍጠር መስለኒ። ብጣዕሚ ኢኻ ንኹሉ ነገር ትምክቶ፣ በጀካ ሓደ ክልተ ከምዚ ምሻሎ ግራት ትዘርኦ እሞ ጽቡቕ በቅል፣ ግን ገለ ገለ ክርዳድ ትረኽበሉ ማለት እየ። ሕጂ እዞም ንኣሽቱ ደቅና ኣለዉ፣ ንሰምዖም እዞም ንሪኦም ዘለና፣ ጽባሕ ንግሆ መዕለቢኦም ወይ ከኣ መርገጺኦም ኣበይ ከም ዝኾነ ዘይፍለጡ ኤርትራውያን ኣብ ደየድልዮም ኣትዮም ዘድልን ዘየድልን ክዛረቡ ድውዕሉ፣ ነቲ ናይ ብሓቂ ንኤርትራ ዝፈልጥ ወይ ከኣ ነቲ ናይ ብሓቂ ንኤርትራ ዝደኸመላ ከዳናግሮ ኣይክእልን እዩ። ስቕ ኢልካ ንገንዘብ ክትብል ኣብ ደድልየካን ደየድልየካን ጦብሎቕሎቕ ዝበሃሉ ነዚታት ክንጥንቀቐሉ ጥራይ ኣነ ክዛረብ ድኽእል። ካልእ ዋላ ሓንቲ ድብሎ የብለይን። እቶም ደቅና ስለ ዘይፈልጡ ነቲ ታሪኽ ኤርትራ ጽቡቕ ገይሮም ከምቲ ናህና ሓደሽቲ ወለዶ ስለ ዝኾኑ ከዳናግሮም ይኽእሉ ኾኑ። እንተዘይኮይኑ እዚኦም ጽባሕ ንግሆ ኤርትራውያን ንኽትብሎም ብጣዕሚ ደሸግሩኻ፣ መዕለቢኦም ደይፈልጡ ኢሎም ሃለውለው ድብል ደሎ ካብ ከምኡታት ክንጥንቀቕ ኣለና። ኩሉ ነገር ከኣ እንዳተወደአ እንዳተጻፈፈ እቲ ሓቂ ከኣ ቦሎኽ እንዳበለ ስለ ዝኸይድ ደሎስ ኣብ ከምዚ ዕቱባት ክንከውን ጥራይ ኣነ ዝላቦ። ካልእ ዋላ ሓንቲ ዝብሎ የብለይን። ኩሉ ተባሂሉ እዩ ዮናስ። መድህን ተኽለ፣ ንሕና እውን ኣዚና፣ ኣዚና፣ ኣዚና ብስም ኩሎም ተኸታተልቲ ኤርትርያን ሜድያ ኔትወርክ ኢና ነመስግነኪ። ኣብ መወዳእታ እውን ሓደ ዓቢ መልእኽቲ ብምሃብ ኢኺ ዛዚምክልና። ኤርትራ ዓጽመ ደም ሰማእቲ ዝሓጹራ ስለ ዝኾነት፣ ነፍሲ ወከፍ ኤርትራዊ ኣብ ዝሃለወ ይሃሉ፣ ብፍላይ ድማ ኣብ ደገ ገለ ገለ ኤርትራውያን ማለታ እያ፣ ነቶም ስነ ሓሳብ ናይ ጭፍራ ወያነ ረሳሕ ዝኾነ ስነ ሓሳብ ተኸቲሎም፣ ዝሓለፈ ታሪኽ ናይ ኤርትራ ረሲዖም ኣብ ሓደ ሓደ ዘየድሊ ጠብሎቕሎቕ ዝኣቱ ንዖም ዝኸይድ መልእኽቲ እያ ክትገብር ጸኒሕካ። ሓደ ሓደ እየን እምበር ኤርትራዊ ኣብ ትሕቲ ዝኾነ ይኹን ኩነት ኣይደናገርን እዩ። እቶም ሓደ ሓደ ወይጦታት ግን ንዕኦም እዩ እቲ መልእኽቲ ጸኒሑ። ብዝኾነ መድህን ተኽለ ደጊምና ደጋጊምና ብስም ኩሎም ተኸታተልትና ነመስግነኪ። ኣብ ቀጻሊ እዋናት እውን ብኻልእ ምዕባሌታት ክንራኸብ ተስፋ ንገብር። ክቡራትን ክቡራን ሰማዕትና፣ በዚ ከኣ እሞ ንሕጂ ዝጸንሐ ትሕዝቶና በዚ ዛዚምና ኣለና። ምስ በኹሪ ዓላሚት ደቂ ተባዕትዮ ኣብ መደበር ታዕሊም ቀጣን ናይ ቅድሚ ናጽነት መድህን ተኽለ ኢና ሒዝናልኩም ቀሪብና ጸኒሕና። ዕላልና በዚ ንዛዝም። ምሳኻትኩም ጸናሕኩ ዮናስ ኣብርሃም ገረኣልፋ ብወገን ምድላው፣ ብወገን ሰኣልቲ ድማ ሰሎሙን ደበሳይ የማነይ ዘሎ፣ ፊት ንፊተይ ዘሎ ድማ ሚካኤል ህዝቅያስ ኢና። ክሳብ ከምሎም ብኻልእ ፍልይ ዝበለ ትሕዝቶ ንራኸብ። ብሩኽ ቅነ ተኸታተልቲ ኤርትርያን ሜድያ ኔትወርክ።